መላእኽትኻ ሓልወና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ጥሩራን ጻድቅ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ቅዱሳን ስማ እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ድማ ሓልወና፣ ብኣቡነ መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። ክብርን ምስጋናን ንኣምላኽ ይኹን። ኩልኹም ኣቦታት ኣዴታት ከመይ ውዒልኩም? ከመይ ቀኒኹም? ይቕረታ ቁሩብ ዲናኩም ኣይትሓዙልና። ቁሩብ ተራፊክ ሕጅና ድንጉና ድማ ካብ ገዛ ወፂና። ብዝኾነ እታ ናይ ሕጂ ንገብራ ዝነበርና ጸሎት ኣግብያ እታ ሰዓት ስለ ዝኣኸለት ናብታ ፕሮግራም ትምህርቲ ክንኣቱ ኢና። ኣቦይ መርጌታ ይዳለዉ ኣለዉ። ነቦይ መርጌታ ድዛረብ ልሳን ንዓና ድማ ድሰምዕ እዛን ይሃበና። ስለ ኩሉ እግዚኣብሔር ይመስገን። ምስ ሰናይ ይቕረታ። ኖ ኖ፣ ሽግር ኣይኮነን ኣቦና። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ህዝበ እግዚኣብሔር ከመይ ውዒልኩም? እግዚኣብሔር ይመስገን። እግዚኣብሔር ይመስገን። ክሳብ እዚ ሰዓት እዚ ብደሓነ ሰላም ዓቂቡ ንምርኻብ ዘብቅዓና ልዑለ ባህሪ ፈጣሪና ናይ ባህሪ ምስጋና ይብጽሓዮ። ኣሜን። ከምቲ ኣቦና ብቐንዱ ዝገለጽዎ ኣብ ግዜና ብዘይምርካብና ንመድኃኔ ዓለም መጀመርያ ይቕሬታ ንሓትት። ስለዚ ሎሚ መጽሓፍ ቅዱስ ዝብል ኢና ኔርና። እታ ናይ ጸሎት እዩ ዘለዎ። ኦኬ። መጽሓፍ ቅዱስ እንታይ እዩ? መጽሓፍ ቅዱስ እንታይ ይምህረና? ይቕሬታ ስማዕ። ኣረ መጽሓፍ ቅዱስ እንታይ ይምህረና? ጠጠው ኢልና ነርና ኣብ ዝሓለፈ ግዜ። ከም ሎሚ ሰሉስ ከም ዙም ዩኒቨርሲቲ። ይቕሬታ፣ ኣብ ዝሓለፈ ሰሉስ ካልኦት ሚት ክገብርዎ ኣለዎም። መጽሓፍ ቅዱስ ከነንብብ ኢና ዘለና። የተረ ሚት ግበራ ኣለ ባዕልኻ። እወን። ቅዱሳት ኣሳእልን ቅርጺ ቤተክርስትያን። ስማዕ ኣሎ ዶ? ሕራይ። ኣብ ዝሓለፈ ሰሉስ ቅዱሳን ኣሳእል ቅርጺ ቤተክርስትያን፣ መጽሓፍ ቅዱስ እንታይ እዩ ርኢና ነይርና። ኣቦይ ሙሉጌታ። ዓለም ከመይ ከም ዝተፈጥረት ይነግረና። ሰፊሕ ርኢና ነይርና። ምናልባት እቶም መጽሓፍ ሒዝና ዘለና፣ ሓያል ንኡሳት ኣርእስቲ ርኢና ብዛዕባ መጽሓፍ ቅዱስ። ንኣብነት፣ እታ ልዕሊያ ዘላ ዝሓለፍናያ ንመዘኻኸሪ፣ ክፍልታት መጽሓፍ ቅዱስ ዝብል፣ እታ ናይ መወዳእታ ዝረኣናያ፣ መጽሓፍ ቅዱስ ኣብ ክልተ ዓበይቲ ክፋላት ኣለዎ። ካብታ ናይ ብኣሞይ ምልስ ኢለ ካብ ዝሓለፈ ሰሉስ ማለት እዩ። ብሉይ ኪዳንን ሓዲስ ኪዳንን ይበሃል። ኪዳን ማለት ስምምዕ ማለት እዩ። ኣብ እዋን ብሉይ ኪዳን ኣምላኽ ንህዝቡ ብዙሕ ሳዕ ብዝተፈላለየ መገዲ ተዛሪብዎ እዩ። ንኣዳምን ንሄዋንን ብቐጥታ ተዛሪብዎም። ነዚ ድማ ኣፋዊ ኪዳን ኢልና ንሰምዮ። ዘፍጥረት 2:16 ክሳብ 17፣ ከምኡውን ዘፍጥረት 3 ካብ 9 ክሳብ 19 ዘሎ እዩ። ንሙሴ ድማ ናይ ሕጊ ጽሑፍ ሃቦ፣ 10 ትእዛዛት፣ ነዚ ድማ ናይ ጽሑፍ ኪዳን ንብሎ። ዘጸኣት 20 ካብ 1 ክሳብ መፈጸምታ ምዕራፍ ማለት እዩ። ኣምላኽ ድማ ንህዝቡ ብነቢያት ተዛረቦም። ዕብራውያን 1:1። እዞም ነቢያት ኣምላኽ ዝመርሖም ሰባት ኮይኖም፣ ነቲ ህዝቢ ኣብ ኪዳኑ ምእንቲ ክጸንዕ፣ ፍቓድ ኣምላኽ እንታይ ምዃኑ ይነግርዎን ይምህርዎን ነበሩ። ካብዞም ነቢያት ገሊኦም እዚ ናይ ሕጊ ኪዳን እዚ ብሓዲስ ከም ዝትካእ ይንበዩ ነበሩ። እዚ ሓዲስ ኪዳን ድማ ብመሲሕ ከም ዝእወጅን ንኹሉ ዓሌት ሰብ ከም ዘጠቓልልን ይምህሩ ነበሩ። እዚ ኪዳን እዚ ድማ ሓድሽ ኪዳን ናይ ጐይታና የሱስ ክርስቶስ እዩ። ብሉይ ኪዳን፣ ብሉይ ኪዳን ኣብ ኣፈጣጥራ ዓለምን ሰብን ጀሚሩ ክሳብ ቅድሚ ምውላድ ጐይታናን መድሓኒናን የሱስ ክርስቶስ ምጅማር ሓድሽ ኪዳንን እግዚኣብሄር ምስ እስራኤላውያን ዝገበሮ ኪዳንን ኣካይዳን ዝገልጽ እዩ። መጻሕፍቲ ብሉይ ኪዳን ኣብ ዝተፈላለየ ዘመን እተጻሕፉ እዮም። ኣብዚ ናይ ብሉይ ኪዳን ጽሑፋት እግዚኣብሄር ንህዝቡ በቲ ዝሃቦም ኪዳን ሕጊ ይዳንዮም ስለ ዝነበረ፣ እንተተኣዘዙ በረኸትን ሰላምን ይስዕቦም ነበረ። እንተዓለዉ ኸኣ ኣብቲ ጽሑፍ ሰፊሩ ዘሎ መርገም ማለት ውግእ፣ ዕግርግር፣ ጥሜት፣ ፌራ ወዘተ ይስዕቦም ነበረ። እቶም ኣብዚ ኪዳን እዚ ዝሕቆፉ መጻሕፍቲ ብትሕዝቶኦምን ባህሪ ናይ ኣጸሓሕፍኦምን ኣብ ኣርባዕተ ይኽፈሉ። ሀ መጻሕፍቲ ኦሪት፣ ናይ ሕጊ መጻሕፍቲ ካብ ዘፍጥረት ክሳብ ዘዳግም ዘለዉ ሓሙሽተ መጻሕፍቲ። ለ መጻሕፍቲ ዛንታ፣ ናይ ታሪኽ መጻሕፍቲ ካብ እያሱ ክሳብ ኣስቴር። ሐ መጻሕፍቲ ግጥሚ ወይ መጻሕፍቲ ስነ ጥበብ ንብሎም ናይ ጥበብ መጻሕፍቲ ካብ መጽሓፍ እዮብ ክሳብ መሃልየ መሃልይ። መ መጻሕፍቲ ትንቢት፣ ናይ ትንቢት መጻሕፍቲ ካብ ትንቢት ኢሳያስ ክሳብ ሚልክያስ ዘለዉ እዮም። መጻሕፍቲ ሓዲስ ኪዳን፣ ሓዲስ ኪዳን ብልደትን ኣገልግሎትን ዮሃንስ መጥምቕ ጀሚሩ፣ ብዓቢኡ ልደት፣ ግዝረት፣ ስደት፣ ጥምቀት፣ ጾም፣ ኣገልግሎትን ትምህርትን ተኣምራትን፣ ከምኡውን ስቕለትን ሞትን ትንሳኤን ዕርገትን ካልኣይ ምጽኣትን ናይ ጐይታና የሱስ ክርስቶስ ዘዘንቱ ኣርባዕተ ወንጌላት፣ ታሪኽ እታ ቀዳመይቲ ቤተ ክርስቲያንን ህይወት ኣመንቲ ኣብቲ ግዜትን ይገልጽ። ኣስዒቡ ኸኣ መልእኽታት ሃዋርያት ናብ ዝተፈላለየ ኣብያተ ክርስቲያንን ውልቀ ሰባትን ከምኡውን ትእምርቲ መወዳእታ ዘመን እንታይ ከም ዝመስል ዝገልጽ ትንቢት ዝሓዘ መጽሓፍ ራእይ ዮሃንስ ዘጠቓልል እዩ። እቲ ብፍቕሪ ምእንቲ እቲ ብሓጢኣቱ ዝወደቐ ኣዳም ተደሪኹ ምእንቲ ምድሓንና እቲ መለኮታዊ ቃል ዝኾነ ክርስቶስ ስጋ ዝለበሰሉ፣ ብንብረቱ ሰብ ዝኾነሉ፣ መልክዕ ባርያ ወሲዱ ኣብዚ ምድሪ እዚ ብዘይካ ብሓጢኣት ብኹሉ ከምዚ ኸማና ተፈተነ። ምእንቲ ሓጢኣትና መከራ መስቀል ጸገበ። ንሕና ካብ ሞት ናብ ህይወት ምእንቲ ክንሳገር ከኣ እቲ ርእሲ ህይወት ሞተ። ሞት ኣጽኒዑ ክሕዞ ስለ ዘይከኣለ ግን ብሳልሰይቲ መዓልቲ ብኽብሪ ተንስአ። ንደቀ መዛሙርቱ ን40 መዓልታት እናተራእዮም ድሕሪ ምጽናሕ ከኣ ናብ ሰማያት ዓረገ እዩ። ዜና ናይዚ ዝተገብረ ምድሓን ማለት ሕድገት ሓጢኣት ብክርስቶስ ኢየሱስን ናይ ዘለኣለማዊ ህይወትን ከኣ ወንጌል ተባህለ። ወንጌል ማለት ብቋንቋ ግሪክ ኮይኑ ትርጉሙ ከኣ ብስራት ወይ ጥዑም ዜና ማለት እዩ። ስለዚ ወንጌል ማለት ናይ ክርስቶስ ናይ ምድሓን መልእኽቲ ዘበስር ዜና ማለት እዩ። ወንጌላዊ ማለት ድማ ነዚ ዜና እዚ ዘበስር ሰብ ማለት እዩ። ካብ ምውላድ ጎይታና የሱስ ክርስቶስ ጀሚሩ ብኸመይ ወንጌል ናብ ሙሉእ ዓለም ከም ዝተዘርግሐ፣ ከምኡውን መወዳእታ ዓለም እንታይ ከም ዝመስል ዝገልጽ እዩ። ኣብ ኣርባዕተ ንኡሳን ክፍልታት ድማ ይኽፈል። ሀ ወንጌል፣ ለ ታሪኽ ቀዳመይቲ ቤተ ክርስቲያን ማለት ግብረ ሐዋርያት፣ ሐ መልእኽታት ጳውሎስ፣ መልእኽታት ብሓፈሻ ናይ ቅዱስ ጳውሎስን ናይቶም ካልኦት ሐዋርያትን፣ መ ትንቢት ማለት ራእይ ዮሃንስ እዩ። መጽሓፍ ቅዱስ እንታይ ይምህረና? ዓለም ከመይ ከም ዝተፈጥረት ይነግረና። ክሳብ ኣብዚኣ በጺሕና ነይርና ኣብ ዝሓለፈ ሰሉስ። ዓለም ከመይ ከም ዝተፈጥረት ይነግረና። ሓጢኣት ናብ ዓለም ከመይ ኣቢሉ ከም ዝኣተወ ይምህረና። እግዚኣብሔር ንህዝቡ ናብ መገዱ ንምምላስ ብዙሓት ነቢያት ከም ዝለኣኸን ንዝበዝሑ ከም ዘይሰምዕዎን ብኣንጻሩ እኳ ከም ዝቐተልዎም ይዛረብ። ከም ሳዕቤኑ ኸኣ ብዙሕ ግዜ ኣደዳ ምርኮን ስደትን ከም ዝኾኑ ይምህረና። ኣብ መወዳእታ ግን ኣምላኽ ነቲ ሓደ ዘፍቅሮ ወዱ ኢየሱስ ክርስቶስ ናብዚ ምድሪ እዚ ምእንቲ ምድሓን ደቂ ሰባት ከም ዝለኣኾ ይምህረና። ስለዚ ኸኣ ዝዓበየ ትምህርቲ መጽሓፍ ቅዱስ እግዚኣብሔር ንህዝቡ ዝገበሮ ናይ ምድሓን ስራሕ እዩ። እዚ ናይ ፍቕሪ ናይ ምድሓን ስራሕ ከኣ በቲ ዘፍቅሮ ሓደ ወዱ ጎይታናን መድሓኒናን የሱስ ክርስቶስ እዩ ተፈጺሙ። ስለዚ እቲ ዝዓበየ ኣብ ምድሪ እንገብሮ ውሳኔ ንኣምላኽ ክንስዕብ፣ ነቲ ኣምላኽ ዘዳለዎ ናይ ምድሓን መገዲ ክንቅበል እንውስኖ ውሳኔ እዩ። እዚ ውሳኔ እዚ ትርጉም ዝህብ እቲ ውሳኔ እንታይ ምዃኑ ምስ ተረድኣና እዩ። ምንጪ መጽሓፍ ቅዱስ። መጽሓፍ ቅዱስ ቃል እግዚኣብሔር እዩ። ስለዚ ኸኣ ምንጩ እግዚኣብሔር ባዕሉ እዩ። ከም ናይ ቤተ ክርስቲያን ትምህርቲ፣ እዚ ማለት ድማ እቶም ጸሓፍቲ ብመንፈስ ቅዱስ ተመሪሖም እዮም ጽሒፎምዎ እዩ። ስለዚ መጽሓፍ ቅዱስ መለኮታዊ መጽሓፍ እዩ። ንምንታይ ኢና መጽሓፍ ቅዱስ መለኮታዊ ኢልና እንኣምን? ሀ ውስጣውን ኣፍኣውን ብስውርን ብግሁድን ሓቅታት ብዛዕባ ኣምላኽን ሰብን፣ ከምኡ ድማ ናይዚ ዘሎ ህይወትን ናይታ እትመጽእ ህይወትን ብልክዕ ስለ ዝነግረና፣ ነዚ ጽሑፋት ዝጸሓፉ ሰባት ዝበዝሑ ዘይተማህሩ ጓሶትን ኣረይቲ ዳዕሮን ገፈፍቲ ዓሳን ተራ ህይወት ዝመርሑ ሰባትን እዮም ነይሮም። እዚ ከምዚ ዝበለ ዓሚቕ ምስጢራት ካብዚኦም ክወጽእ ኣይከኣልን እዩ። ስለዚ ኸኣ ምሉእ ብምሉእ ብመለኮታዊ ምርሒት እምበር ብፍልጠት ሰብ ከም ዘይተጻሕፈ የረጋግጸልና እዩ። ምልስ ኢልና ኣብዘን ጥቕስታት ኣብ 2ይ ጴጥሮስ ምዕራፍ 1:21፣ ትንቢትሲ ቅዱሳት ሰባት ብመንፈስ ቅዱስ ተመሪሖም ዝጸሓፍዎ እምበር ከቶ ብድልየት ሰብ መጺኡ ኣይፈልጥን እዩ። ካልኣይ፣ እዚ ቃል ዝኾነ ቃል እግዚኣብሔር፣ እዚ ሓቂ ዝኾነ ቃል እግዚኣብሔር ናብ ብዘላ ዓለም ንኽዝርጋሕ ከቢድ መከራ ተሓሊፉ እዩ። እቲ ዘገርም ግን ብፍቕሪ፣ ብምርዳእ፣ ብስብከትን ብኣንቀጸ ኣሚንን እምበር ብጎነጽን ብኣጽዋርን ኣይኮነን ተዘርጊሑ። መጽሓፍ ቅዱስ ሓቅን ካብ ኣምላኽ ዝኾነ ቃልን ስለ ዝኾነ፣ ሰባት ዋላ ክዓግትዎ እንተጸዓሩ፣ ክተዓግትዎ ዘይምኽኣሎም ከኣ ካብ ኣምላኽ ምዃኑ መረጋገጺ እዩ። ሳልሳይ፣ እዚ ሓቂ እዚ ድማ ንብዙሓት ሰባትን ባህሊ ሰባትን ካብ በርባራዊ ህይወት ኣውጺኡ ናብ ክብረ ሰብኣውነት ዘለዎም ገይሩ ለዊጥዎም እዩ። ክሳብ ሎሚ ብዙሓት ዘይኣመንቲ ነዚ ናይ መጽሓፍ ቅዱስ ሓቅታት ዝረትዕን ዝሓልፍን ከም ዘየለ ይእመኑ። ትምህርቲ መጽሓፍ ቅዱስ ንዓለም ጨውን ብርሃንን እዩ። ከምቲ ዓለም ብዘይ ጸሓይ ዘይትነብር፣ ምድሪ እውን ብዘይ ቃል እግዚኣብሔር ኣይትቐውምን እያ። ናይ መጽሓፍ ቅዱስ ሓቅታት ዕድመ፣ ጾታ፣ ዝነበረሉ ዘመንን ታሪኽን ብዘየገድስ ንኹሉ ዝኸውን እዩ። ራብዓይ፣ ኣብ ብሉይ ኪዳን ዝተጠቕሱ ንክርስቶስ ዝምልከቱ ትንቢታት ብዘገርም ልክዕነት ተፈጺሞም እዮም። እዚ ኸኣ መጽሓፍ ቅዱስ ካብ ኣምላኽ ምዃኑ ዘረጋግጸልና ሓቂ እዩ። ሓሙሻይ፣ ኢየሱስ ክርስቶስ ካብ ብሉይ ኪዳን ብዙሕ ክፍልታት ይጠቅስ ነበረ። እዚ ኸኣ መጽሓፍ ቅዱስ ብኣምላኽ እተመርሑ ሰባት ከም ዝጸሓፍዎ የረጋግጸልና እዩ። ሰብ ኣብ ዝደለዮ ምዕባለ ይብጻሕ፣ እዚ ሓቅታት መጽሓፍ ቅዱስ ግና ኣይቅየርን እዩ። ምኽንያቱ እዚ ሓቂ እዚ መለኮታውን ዘለኣለማውን እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ኣብታ መጽሓፍ ቅዱስ እንታይ እዩ ዝብል ኣርእስቲ ኢና ዘለና። ካብዚ ቀጺሉ ናብ ሓሙሽተ ወይ ሓሙስቱ ኣዕማደ ምስጢር ኢና ክንሰግር። ቅድሚ ናብኡ ምስጋርና ግን ኣብ ተሓሊፍናዮ ዘለና ዝኾነ ሓሳባት ተሊና፣ ቅድሚ ምስጋርና ሕቶ ወይ ተወሳኺ ሓሳባት ተሊና ንጉባኤ ዕድል ክህብ ቅድሚ ምስጋርና። እቲ ሓሊፍናዮ ዘለና ክሳብ ሕጂ ብዛ መጽሓፍ እዚኣ ኣብ ቀዳማይ ምዕራፍ ርኢናዮ ዘለና ትውፊት እንታይ እዩ? ኣቦታት ቤተ ክርስቲያን ዝበሃሉ ጉባኤታት ቤተ ክርስቲያን፣ ቅዱሳት ኣሳእልን ቅርጺ ቤተ ክርስቲያንን፣ ከምኡውን መጽሓፍ ቅዱስ ዝብሉ ኣብዚ ቀዳማይ ምዕራፍ ርኢና ኣለና እሞ፣ ቅድሚ ምስጋርና፣ ቅድሚ ናብ ሓሙሽተ ኣዕማደ ምስጢር ቅድሚ ምስጋርና ዝኾነ ተወሳኺ ሓሳባት ተሊና ግዜ ክበኩም። ኣነ ሕቶ ኣላትኒ ኣቦና። ይስማዕ ኣሎ ድዩ? እወ፣ ንሰምዕ ኣለና። ህይወት እየ፣ ሕቶ ኣላትኒ ብዚኣ። ሕራይ። ናይ ምንጪ መጽሓፍ ቅዱስ። እወ። ኣብዚኣ ሲ ኣብታ ናይ ካልኣይቲ ጴጥሮስ ዝሃብኩምና፣ ካብ ምዕራፍ 1:21። እወ። ሕጂ ኣብታ ናተይ ሕቶ ዘላ ሲ፣ ናብኣ እሞ ክኸይድ። እቲ መጀመርታ ሲ፣ እቲ ብዛዕባ ምንጪ ናይ መጽሓፍ ቅዱስ ሲ ክነግረና ከሎስ፣ ብኡ ካብ 3 ከንብባ፣ እቲ ብፍልጠት ክብሩን ደግነቱን ዝጸዋዓና ኣምላኻዊ ሓይሉ ንህይወት ንፍራሕ እግዚኣብሄር ዝኸውን ኩሉ ካብ ዝህበና፣ ብኡ እታ ክብረትና ዓብይን ተስፋን ዝረኸብና፣ ኣብ ዓለም ብፍትውን ስጋ ካብ ዘሎ ጥፍኣት ወጺእኹም ተማቐልቲ እቲ ኣምላኽ ባህሪ ምእንቲ ክትኮኑ፣ ብትግሃት ዘበለ ተጋደሉ፣ ኣብ እምነትኩም ደግነት ወስኹ፣ ኣብ ደግነትኩም ፍልጠት፣ ኣብ ፍልጠት ከኣ ምግታእ ርእስኻ፣ ኣብቲ ምግታእ ርእስኻ ድማ ዓቕሊ፣ ኣብ ዓቕሊ እውን ፍርሃት እግዚኣብሄር፣ ኣብ ፍርሃት እግዚኣብሄር ድማ ፍቕሪ ኣሕዋት፣ ኣብ ፍቕሪ ኣሕዋት እውን ፍቕሪ ንኹሉ ሰብ። እዚ ነገር እዚ እንተ ኣለኩም እናማዕበልኩም እንተኸደ፣ እናማዕበለ እውን ጽቡቕ ኣለኽ። እናማዕበለ እውን እንተኸደ ንምፍላጥ ጎይታና ኢየሱስ ክርስቶስ ሃካያት ዘይፍሩይን ክትኮኑ ኣይደልየኩምን እዩ። ሕጂ እታ ናተይ ሕቶ ኣብዛ ታሽዐይቲ እያ ዘላ። እቲ እዚ ነገር እዚ ዘብሉስ፣ እዚ ነገር እዚ ዘይብሉስ ካብቲ ናይ ቀደም ሓጢኣቱ ምጽራይ ዝረስዐ ዕውር እቲ ኣብ ቀረባ ዘሎ ጥራይ ዘርኢ እዩ። እዚኣሲ ኣብ ናህና ሕጂ ዘለናዮ ኮይና ተሰሚዓትኒ እሞ ቁርብተይ ከተብርሁልና። እወ። ኣብዚ እንታይ ማለት እዩ እቲ ካብቲ ኣብ ዓለም ዘሎ ርኽሰት ወፂኹም ተኻፈልቲ ኣምላኻዊ ባህሪ ንኽትኮኑ። ካብቲ ኣብ ዓለም ዘሎ ርኽሰት ወፂኹም ማለት ናይ ኣምላኽን ንኣምላኽን ክንከውን እንተኾይንና እዚአን ቀደም ተኸተል ሰሪዕወን ኣሎ ማለት እዩ። ኣብ እምነትኩም ደግነት፣ ኣብ ደግነት ፍልጠት፣ ኣብ ፍልጠት ዓቕሊ፣ ኣብ ዓቕሊ ምግታእ ርእሲ፣ ኣብ ምግታእ ርእሲ ፍርሃት ኣምላኽ፣ ኣብ ፍርሃት ኣምላኽ ፍቕሪ ኣሕዋት፣ ኣብ ፍቕሪ ኣሕዋት ፍቕሪ ንኹሉ። እዚ ነገር እዚ እንተለኩም እናማዕበለ እውን እንተኸደ፣ እዚ ነገር እዚ እንተለኩም እናማዕበለ እውን እንተኸደ ንምፍላጥ ጎይታና ኢየሱስ ክርስቶስ ሃካያትን ዘየፍርዩን ክትኮኑ ኣይሓድገኩምን እዩ። እዚ ነገር እዚ ዘይብሉ ግን ኣርሒቑ ዘይርኢ ዓይነ ስውር ካብቲ ናይ ቀደም ምንጻህ ኸዓ ከም ዝነጽሀ ኸዓ ዝረስዐ ማለት ኣብ መስቀል ዝተገብረሉ ውዕለት ዝረስዐ እዩ። ሕጂ በዚ ምኽንያት እያ ኸዓ እታ ቅድስቲ ቤተ ክርስቲያን እቶም ስነ ምግባራት ትብሎም እምነት ብዘይ ግብሪ ዝብል ካብዚ ተበጊሱ እዩ። ስለዚ እዚ ነገር እዚ እንተለኩም እናማዕበለ እውን እንተኸደ፣ ምኽንያቱ መዓልታዊ ኣብደይት እንዳኸደ እዩ ዝኸይድ ማለት እዩ። ትማሊ ከምዚ ነይረ፣ ዓሚ ከምዚ ነይረ ዘይኮነስ ሕጂ ዘለናዮ ህይወት ይደሊ ማለት እዩ። ሕጂ ንእምነት መሰረት ገይሩ ኣብ እምነት ደግነት ሕያውነት ኢሉ፣ ሕያውነት ባህሪ ኣምላኽ እዩ። እዚኦም ኩሎም እቶም ፍረ መንፈስ ቅዱስ እዮም። ኣብ እምነት ከዓ ፍልጠት ኢሉ ማለት እዩ። ምኽንያቱ ሓቀኛ ፍልጠት ወዲ ኣምላኽ፣ ሓቀኛ ፍልጠት ናይቲ ተዓዮ እዩ፣ ሓቀኛ ፍልጠት ናይቲ ትዛረቦ ዘረባ፣ ሓቀኛ ፍልጠት ናይቲ ትውስኖ ውሳኔ ምስ ፍልጠት ኣምላኽ ዝተተሓሓዘ ኮይኑ ማለት እዩ። ምኽንያቱ ሓንቲ ካብዚአን እንተ ደኣ ጎዲላ ንኹሉ ነቲ መደባት እዩ ዘዕንዎ ማለት እዩ። ልክዕ ከምቲ ኣምላኽ ዝፈለጦ፣ ከምቲ ኣምላኽ ዝደልዮ፣ ነቲ ኣምላኽ ዝወሰኖ ውሳኔ ምስ መንፈስ ኣምላኽ እንተዘይሓቢርና ኣንጻር መንፈስ ኣምላኽ ኢና እቲ ንውስኖ ውሳኔ ማለት እዩ። ንኣብነት ልቢ ኣምላኽ ዳዊት ቤት እግዚኣብሔር ክሰርሕ ምስ ደለየ ንናታን ነቢ ኸይዱ ቤት ኣምላኽ ክሰርሕ ደልዮ እሞ ንኣምላኽ ሕተተለይ ምስ በሎ፣ ነቢ ናታን ግን እግዚኣብሔር ቤቱ ተሰሪሕሉ እንታይ ክብል ደልዩ ኢሉ ኣፍቂድልካ ይጀምር ኢልዎ ማለት እዩ። ለይቲ ግን ቃል እግዚኣብሔር መጺኡ ናብ ናታን፣ ናታን ዳዊት ነቢ ዳዊት ቤት ኣይሰርሓለይን እሞ ኣቋርጾ በሎ እዩ። ስለዚ ኣብቲ ፍልጠት ክብል ከሎ ሳልሰይቲ እያ ዘላ ማለት እዩ። ኣብ እምነት ሕያውነት፣ ኣብ ሕያውነት ፍልጠት ኢሉ፣ ኣብ ፍልጠት ዓቕሊ፣ ኣብ ዓቕሊ ምግታእ ርእሲ፣ ኣብ ምግታእ ርእሲ ፍርሃት እግዚኣብሔር፣ ኣብ ፍርሃት እግዚኣብሔር ፍቕሪ ኣሕዋት፣ ኣብ ፍቕሪ ኣሕዋት ፍቕሪ ንኹሉ። እዚ ነገር ዝተለኩም እናማዕበለ ኸዓ እንተኸደ። ስለዚ እቲ ክርስትያን ኢና፣ ናይ ክርስቶስ ኢና እንብሎ ሲ በቲ ስማዊ ዘይኮነስ በቲ ናብራ፣ በቲ ንነብረሉ ናብራ እዚኣቶም ኣለዉ ድዮም ኣብ ህይወትና ኢልና። እዚ ነገር እዚ ዘይብሉ ግን ኣርሒቑ ዘይርኢ ዓይነ ስውር እዩ። ምክንያቱ ብዛዕባ ኣምላኽ ይምህረና፣ ብዛዕባ ፍልጠት ይምህረና፣ ዝተገብረልና ውዕለት የፍልጠና ኢልና። እንድሕር እዚ ፍልጠት እዚ ዘይብልና ነቲ ምድሓንና እውን ክንርስዕ ኢና ማለት እዩ። ስለዚ ካብዚአን ሓንቲ ንኸይትተርፍ ቀደም ተኸተል ገይሩ ሰሪዕልና። እዚ ነገር እዚ እንተለኩም እናማዕበለ ኸዓ እንተኸተ ንጎይታናን መድሓኒናን የሱስ ክርስቶስ ንምፍላጥ ሃካያትን ዘየፍርዩን ኣይክትኮኑን ኢኹም። እዚ ነገር እዚ ዘይብሉ ግን ኣርሒቑ ዘይርኢ ዓይነ ስውር እዩ። ስለዚ እቲ ሓሳብ እንድሕር ተረዲአያ ኮይነ፣ ከመይ ጌርና ነቲ ቃል ከምቲ ኣምላኽ ዝደልዮ ንፈልጦ፣ ከመይ ጌርና ነቲ ዝፈለጥናዮ ንነብረሉ፣ ነቲ ንነብረሉ ክንነብረሉ ከመይ ኢልና ኣብ ምድሪ ዘሎ በረኸትን ኣብ ሰማያዊ ዘሎ ዘለኣለማዊ ህይወትን ብሓጎስን ብጥብዓትን ክንጥምቶን ክንነብረሉን እዩ ዝሕግዘና እዩ። እቲ ሓሳብ ተረዲእያ እንተኾይነ መሊሰያ ኸውን ተስፋ ገብር። እወ፣ ቴንክ ዩ ኣቦና። ወኒ እታ እምነት እያ ሞር ኣብዚኣ ተረዲኣትኒ ዘላ ሕጂ ማለት እዩ። ንዝኾነ ነገር ክትገብር ከለኻ ሲ እምነት፣ ፅኑዕ ዝኾነ እምነት ክትገብር ኣለካ። በትኽክል፣ እቲ ብኣምላኽ ዘለና እምነት እወ። ምክንያቱ እምነትካ ዓቢ እዩ። ኣቲ ሰበይቲ እምነትካ ዓቢ እዩ፣ እምነትካ ኣድሒናትካ። ጎይታ የሱስ ክርስቶስ ብዙሕ ግዜ ዋላ ነቶም ኣመንቲ ዝበሃሉ ከም ዘይኣመንቲ ከም ርኹሳት ኣብ ዝቆፅርዎም ዝነበሩ እምነትካ ኣድሒናትኪ። ከምዚ ኣብ ሙሉእ እስራኤል ከምዚ ዓይነት እምነት ርእየ ኣይፈልጥን እየ። ኣብ ቤተ መቅደሶም እንዳኸደ ከለዉ ካህናትን ፈሪሳውያንን ሌዋውያንን ካብ ቤት መቅደስ ስሒቦም ከውፅዎ ከለዉ፣ እቲ ሓለቓ ሚእቲ ብእምነት ዘይነበረ ግን፣ እስኻ ናብ ገዛይ ክትመፅእ ኣነ ብቑዕ ኣይኮንኩን፣ ኣነ ናባኻ ክመፅእ እውን ብቕዕቲ ገይረ ኣይቆፀርኳ ንነብሰይ እሞ፣ ኣብኡ ከለኻ ጥራይ ተዛረብ፣ ሓንቲ ቃል ጥራይ ተዛረብ፣ ወደይ ክሓዊ ምስ በለ፣ ኣብ ሙሉእ እስራኤል ከምዚ ዓይነት ሲ፣ ከምዚ ሓለቓ ሚእቲ እምነት ኣይረኸብኩን ኢሉ ጎይታ የሱስ ክርስቶስ ሞጒስዎ እዩ ማለት። ቃል ህይወት ዘስማዕኩምና፣ ቴንክ ዩ። ኣሜን ኣሜን። ንኩላህና ቃል ህይወት የስማዓልና። ሕራይ ካልእ ሓሳባት ተለና ቅድሚ ምስጋርና? ክሳብ ሕጂ እቲ መጽሓፍ ብሕብረት ነንብቦ ከም ዘለና፣ መጀመርያ ትውፊት ርኢና ማለት እዩ። እንታይ እዩ ትውፊት? ትውፊት ዝበሃል ከመይ ዝመሰለ እዩ? ትውፊት ኣብ ክንደይ ይኽፈል? ቅቡልን ዘይቅቡልን ትውፊት፣ ትውፊት ቅቡል ክኸውን እንታይ እንታይ ከማልእ ኣለዎ? ምናልባት ምልስ ኢልና እውን ክንሪኦ ንኽእል ኢና። ብድሕሪኡ ዝረኣናዮ ኣቦታት ቤተክርስትያን፣ ቸርች ፋዘርስ ዝበሃሉ፣ ኣቦታት ቤተክርስትያን ዝበሃሉስ ከመይ ዝመሰሉ እዮም ርኢና። ብድሕሪኡ ጉባኤታት ቤተክርስትያን፣ እቶም ብዓለም ደረጃ ጉባኤታት ቤተክርስትያን ዝበሃሉ ርኢና። ብድሕሪኡ ቅዱሳን ኣሳእልን ቅርጺ ቤተክርስትያንን፣ ብክንደይ ቅርጺ ቤተክርስትያን ዝስራሕ፣ ስለምንታይ ብኸምኡ ይስራሕ ርኢና። ኣብ መወዳእታ ከዓ እዚ ሒዝናዮ ዘለና መጽሓፍ ቅዱስ ዝብል ኢና ርኢና። ዝሓትት ድሕር ዘየለ ካልኣይቲ ነይራትኒ ከጽንሓ ኢለ እምበሪ። ኣብ ቁጽሪ 1-7 መጽሓፍ ቅዱስ እንታይ እዩ? ኮይናሲ ኣብታ ክስሕባ ሞታ ዘንበብክዋ እታ ምዕራፍ ዝሃብኩምናሲ ጢሞቴዎስ ምዕራፍ 3:16፣ 17 እንዲሞ ሂብኩምና። ሕጂ ንዓ ኩላ እታ ምዕራፍ ኣንቢበያስ ናብኣ ከይዳ ኣለኹ። ሓንሳብ ግዜ ተሂብኩምኒ። ኣራይ። ካልኣይ ጢሞቴዎስ ተቐይሩኒ ኣሎ እዚ መጽሓፍ፣ እዚ ናይ፣ ኦኬ፣ ካልኣይ ጢሞቴዎስ። ካልኣይ ጢሞቴዎስ ኮይናሲ እቲኣ ምዕራፍ ካልኣይ ጢሞቴዎስ ምዕራፍ 3 ቁጽሪ 3፣ 16። 17 ሂብኩምና። ሕጂ እታ ኩላ ምዕራፍ እንዳንበብክዋሲ፣ ሕጂ ኣብታ ቁጽሪ 5ን 7ን እያ ዘላትኒ እታ ሕቶይ። ሕጂ ኩሉ እታ ትብለና ፍቕሪ ናይ ስድራ ቤት ዘይብሎም እዚ ዘበን እዚ ሲ ወይ ኩላ ከንብባ ስጋዓ በኣ። ሕራይ። ኣብተን ዳሕረዎት መዓልትታት ግን ክፋእ ዘመን ከም ዝመጽእ እዚ ፍለጥ። ሽዑ ሰባት ፈተውቲ ርእሶም ክኾኑ እዮም እሞ ፈተውቲ ገንዘብ፣ ተጃሃርቲ፣ ዕቡያት፣ ተጻረፍቲ፣ ንወለዶም ዘይእዘዙ፣ ዘይሰማምዑ፣ ርኹሳት፣ ፍቕሪ ስድራ ቤት እኳ ዘይብሎም፣ ተቐየምቲ፣ ሓመይቲ፣ ቀለልቲ፣ ጨካናት፣ ሰናይ ዘይፈልጡ፣ ኣሕሊፎም ዝህቡ፣ ህውኻት፣ ተፈኽነንቲ ካብ ንኣምላኽ ምፍቃርሲ ኣዕዚዞም ተድላ ዝፈትዉ። ተድላ ማለት ኣይፈልጣን እየ፣ ኤኒወይ። ተድላ ስጋዊ ሓጎስ ማለት እዩ። ኦኬ፣ ሕጂ እታ 5ን 7ን፣ እቶም መልክዕ ኣምላኽ ዘለዎም ነቲ ሓይሊ ግን ዝኽሕድዎ ናብ ዓበይቲ ህሩግ እናበሉ ሓጢኣት ዝመልአንን ብብዙሕ ትምኒት ዝድፍኣን ኩሉ ሳዕ ዝመሃራ ናብቲ ፍልጠት ሓቂ ክበጽሓ ግን ከቶ ዘይክእላ ኣንስቲ ዝማርኹ ካብዚኣቶም እዮም እሞ ካብ እዚኣቶም እውን ርሓቁ። ሕጂ እቲ ላዕሊ ዘሎ ኩሉ ናይ ስድራ ቤት እቲ ናይዚ ዘበን እዚ ክስታይ ናይ ኣምላኽ ክስታይ ዘይብሉ እንዳገለጸ እዚኣ ቁርብተይ ክስታይ ገይራትኒ። እተን ኩሉ ሳዕ ዝመሃራ ናብ ፍልጠት ሓቂ ክኸዳ እንዳደለያሲ ዘይክእላ ተተረዲኣ እዚኣሲ ክትበርሃለይ ኣይከኣለትን እሞ ቁርብቲ ኣስፋሕ ኣቢልኩም ንዓናሲ ኣነ ንዓና እዚኣስ እንታይ ትምህረና ኣብዚኣ ኣብዚ ህይወት ዘለናዮ ሕጂ? እግዚኣብሔር መስገን። ሕጂ እንታይ እዩ እቲ መጀመርያ ኢልዎ ዘሎ እንታይ እዩ? መልክዕ ኣምልኾ ዘለዎም ነቲ ሓይሉ ግን ዝኽሕድዎ። መጀመርያ ነቲ መሪሕነት ኣምፂሎ መልክዕ ኣምልኾ ዘለዎም ነቲ ሓይሉ ግን ዝኽሕድዎ እዩ። ሕጂ እንድሕር ንኣምላኽ ዝኽሕዱ ኮይኖም እቲ ንሳቶም ዝመርሕዎ ጉባኤ ናበየናይ ገጾም ክመርሕዎ እዮም ንምርድኡ ኣየጸግምን እዩ። ንኣብነት ሓንቲ ኣብነት ክንርኢ ኢና። ኣብ ግብረ ሃዋርያት ምዕራፍ 16 ቁጽሪ 19 ግብረ ሃዋርያት ምዕራፍ 16 ቁጽሪ 17፣ እዞም ሰባት እዚኣቶም ባሮት ልዑል ኣምላኽ እዮም፣ መገዲ ምድሓን ከኣ ይምህሩኹም ኣለዉ እንዳበለት ደድሕሪ ሃዋርያት ትምስክር ነይራ። እዞም ሰባት እዚኣቶም ባሮት ልዑል ኣምላኽ እዮም፣ መገዲ ምድሓን ከኣ ምህሩኹም ኣለዉ። እዚ ሓሳብ እዚ ክትብሎ ከላ ግብረ ሃዋርያት እቲ ሓሳብ ምንም እዚ ጌጋ ኣለዎ ዝበሃል ኣይኮነን። ምናልባት ብሓንሳብ ተሊና ንሪኦ እንተሊና ግብረ ሃዋርያት ምዕራፍ 16 19። ኣብዚ ስክሪን ሼር ገይረ ኣለኹ። Okay, that's good. ሕጂ እቲ ሓሳብ ንሓዛ መልክዕ ኣምልኾ ዘለዎም ነቲ ሓይሉ ግና ዝኽሕድዎ። እዞም ሰባት እዚኣቶም መልክዕ ኣምልኾ እዮም ዘለዎም እምበር ንኣምላኽ ኣይኮነን ዘምልኹ። ነቲ ህዝቢ ከዳናግሩ ግን ንኣምላኽ ከም ዘምልኹ ኮይኖም እዮም ዝቐርቡ። ኣብ ብዙሕ ግዜ ዋላ ኣብ ብሉይ ኪዳን ኣብ ዘበን ነቢ ህዝቅኤል እቶም ሰባት ናብቲ ውሽጢ ቤተ መቅደስ ኣትዮም ኣብቲ ውሽጢ መቅደስ ኮይኖም ግን ንፀሓይ ክሰግዱ ከለዉ ነቢ ህዝቅኤል ክግረም ከሎ ኣብቲ ቀፅሪ ብዙሕ ነገር ምስ ረኣዮ ኣብ ቤትካ ከምዚ እንዳተገብረስ ስቕ ኢልካ ትርኢ ኢሉ ንእግዚኣብሔር ምስ ሓተቶ ናብቲ ውሽጢ እሞ እቶ ካብኡ ዝገደደ ክትርኢ ኢኻ ኢሉ። ሕጂ መልክዕ ኣምልኾ ዘለዎም ነቲ ሓይሉ ግን ዝኽሕድዎ ግዜ ወሲንልና ኣሎ። ኣበይ ኢልና ኣሎ? ኣብቲ ዳሕራይ ዘመን ኢሉ ማለት እዩ። ኣብቲ ዳሕራይ ዘመን ግና ከምዚ ዓይነት ከም ዝመጽእ ኢሉ ማለት እዩ። ስለዚ ኣብታ ሕቶ ንሳ ኸኣ እዞም ሰባት እዚኣቶም ባሮት ልዑል ኣምላኽ እዮም፣ መገዲ ምድሓን ከኣ ይምህሩኹም ኣለዉ ኢላ እናጨደረት ኣሰኣሰር ጳውሎስን ኣሰኣሰርናን ሰዓበት ኢሉ። ኮነ ድማ ናብቲ ጸሎት ዝግበሮ ክንከይድ ከለና መንፈስ ጥንቆላ ዘለዋ ንጎይቶታ ኸኣ በቲ ምጥንቋል ብዙሕ እተርብሖም ዝነበረት ግዝእቲ ተጓነፈትና እዩ። ናብቲ ቤት ጸሎት እዮም ዝኸዱ ዘለዉ። ስለዚ ጋሻ ኣይኮነትን። ምኽንያቱ ካብቲ ትብሎ ዘላ ቃል እንድሕር ርኢና፣ እዞም ሰባት እዚኣቶም ባሮት ልዑል ኣምላኽ እዮም፣ መገዲ ምድሓን ከኣ ይምህርኹም ኣለዉ። ሃዋርያት ባሮት ልዑል ኣምላኽ እዮም፣ መገዲ ምድሓን እዮም ከኣ ዝዛረቡ ዘለዉ፣ መገዲ ወንጌል እዮም ዝሰብኩ ዘለዉ። ኣበይ ደኣ ኣሎ እቲ ጸገም? ምናልባት ሃዋርያ ጳውሎስ ብጸጋ ኣምላኽ ይምራሕ ስለ ዝነበረ እምበር፣ ዝኾነ ሰብ መሪቑ ምሓለፋ ነይሩ ሕጂ ማለት እዩ። ዝኾነ ኣገልጋሊ እግዚኣብሔር ይባርኽኪ፣ ጥዑም ተዛሪብኪ፣ ጥዑም መስኪርኪ ኢሉ ምሓለፋ ነይሩ። ኪኖ እቲ ዘረባ ወይ እቲ ዘረባ ካብ መን ይመጽእ ኣሎ ግን ከምዚ እናበለት ከኣ ብዙሕ መዓልቲ ገበረት። ጳውሎስ ድማ ጉህዩ ግልጽ ኢሉ ነቲ መንፈስ ካብኣ ክትወጽእ ብስም ኢየሱስ እእዘካ ኣለኹ በሎ። በቲ ግዜ እቲ እውን ወጸ እዩ። ጎይቶታ ድማ ተስፋ ረብሕኦም ከም ዘባተኸ ምስ ረኣዩ ንጳውሎስን ንሲላስን ሓዝዎም፣ ናብቶም ሹማምንቲ ኸኣ ናብ ዕዳጋ ሰሓብዎም። እሞ እዞም ሰባት እዚኣቶም ኣይሁድ እዮም፣ ንኸተማና ኸኣ የናዕብዋ ኣለዉ። ንሕና ሮማውያን ክንቅበሎን ክንገብሮን ዘይተፈቕደልና ስርዓት እውን ይሰብኩ ኣለዉ ኢሎም ናብቶም ሓለቑ ኣውጽእዎም። ስለዚ ብዙሕ ግዜ ተገልግል ዝነበረት ግን ብኻልእ መንፈስ፣ ብመንፈስ ጥንቁልና ኮይና ግን ኣብቲ ህዝቢ ግን ከም ናይ ኣምላኽ ሰብ ገይራ ዘቕርቦ ዝነበረት እያ። ስለዚ ብዙሕ እዝን ከምኡ ዝመስልን ብዙሕ ነገር ኣብ መጽሓፍ ቅዱስና ኣሎ። ናይ ኣምላኽ ዝመስል ግን ናይ ኣምላኽ ዘይኮነ ማለት እዩ። ስለዚ እቲ ምስትውዓል ካበይ ዝመጽእ? በታ ዓንተበይ ዝረኣናዮ እተን ስነ ምግባር፣ እምነት፣ ደግነት፣ ፍልጠት ኣምላኽ፣ ምግታእ ርእሲ፣ ዓቕሊ፣ ፍርሃት ኣምላኽ፣ ፍቕሪ ኣሕዋት፣ ፍቕሪ ንኹሉ፣ እዘን ነገር እዚአን እንተ ደኣ ሃልየን እዚ ተነቢቡ ዘሎ ኣይምልከተናን እዩ። እዘን ነገር እዚአን እንድሕር ዘይብልና ከዓኒ ፈቲና ጸሊእና ናብቲ መስመርቲ ከውድቐና እዩ ማለት እዩ። ስለዚ ኣብ ሓቀኛ መሪሕነት ዘይኮነ ብህይወት ነቲ ቃል ኣምላኽ ዘይነብረሉ ንኹሉ ይምልከት ማለት እዩ። ተመሊሳ ክትከውን ተስፋ ገብር። እወ ኣቦና፣ ቴንክ ዩ። ቃል ህይወት የስምዐልና። ኣሜን፣ ኣሜን። ስለዚ እቲ ብምሉእ ምዕራፍ ኣብ መወዳእታ ዘበን ግና ኢሉ ናበየናይ ግዜ? ሕጂ ኣብ ዘበንና ክንሪኦ ከለዋስ ብዙሓት ወንጌል ሒዞም ወንጌል ኢና ንሰብኽ፣ ሰበኽቲ ኢና፣ ነቢያት ኢና፣ ፓስተራት ኢና እንዳበሉስ ክሳብ ግብረ ሰዶም ሓጢኣት ኣይኮነን እናበሉ መድረኽ ወፂኦም ኣብ ዝጭድርሉ ዘበን ኢና ዘለና ማለት እዩ። ስለዚ በቲ ግብሮም ከተለልይዎም፣ በቲ ግብሮም ክትፈልጥዎም ኢኹም። ካብኡ ሓሊፎም ዘስልጥዎ ነገር የለን። ኣብ በረኻ ኣሎ እንተበልኹም ኣይትፁ፣ ኣብ ገዛ ኣሎ እንተበልኹም ኣይትእተው፣ በቲ ቅኑዕ መገዲ ተመላለሱ ኢሉ። ንዓና ግን እቲ ፍልጠት ወዲ ኣምላኽ ነቲ ቃል እግዚኣብሔር ከምቲ ዝግባእ ክንፈልጦ እትደሊ ዘላ ቤተ ክርስቲያን ከዓ ነዚ ሕቶ እዚ ንምምላስ፣ ነብስና ከይንጠፍእ፣ ንዝጠፍኡ እውን ንምምላስ ኣብቲ ቅኑዕ ሓቀኛ መገዲ ደው ንምባል እዩ። ኣሜን። ጽብቕቲ። ቴንክ ዩ ኣቦና። ቃል ህይወት የስምዓልና። ቃል ህይወት የስምዓልና ንኹላህና። ሕራይ ከይሰገርናዮ ዝኾነ ሓሳባት ተሊና እንተዘየልዩ ናብቲ ዝቐጽል ክንጅምር። ኣነሲ ኣቦይ ምርጌታ። እወ፣ ሙሉ የሰምዕ ኣለኹ። እዚ እቲ መጽሓፍ ቅዱስ እሲ ብግዜ ልባውያን ዘፍጥረት ኩሎም እሲ ብኣፍ ኣፋዊ ድዩ ዝተሓላለፍ ነይሩ፣ ጽሑፍ ነይሩ ሽዑ። እዚ ቅድሚ ሙሴ ዝነበረ ኩሉ ሲ ከመይ ኢሉ እዚ ኩሉ ክዝክርዎን በብሓደ ክጽሕፍዎን ክኢሎም? መጀመርያ ሰብ ብሕጊ ልቦና እዩ ዝነብር ነይሩ ማለት እዩ። ኣብ ዝሓለፈ ግዜና ርኢናዮ ነርና። ካብ ሄኖክሲ ኣብ ምዕራፍ 19 ሰብሲ ብጸሊም ቀለም ሃይማኖቱ ከጽንዕ ኣይተፈጥረን እዩ ዝብል። መጀመርያ ብሕገ ልቦና ይነብሩ ነይሮም። ሕገ ልቦና ማለት እዚኦም ኩሎም ሕጂ እንስሳ፣ ኣራዊት፣ የዕዋፍ ዝነብርዎ ዘለዉ ናብራ ማለት እዩ። ንሳቶም ብሕገ ልቦና እዮም ዝነብሩ ዘለዉ ማለት እዩ። ብሕገ ልቦና ስለ ዝነብሩ ከዓኒ በቲ እግዚኣብሔር ዝተመደበሎም ስርዓት ይኸዱ ኣለዉ ማለት እዩ። ስለዚ ሰብ ካብ ሕጊ ልቦና ምስ ወደቐ ናብ ሕጊ ጽሑፍ ኣትዩ ማለት እዩ። ስለዚ ካብ ኣቦና ኣዳም ጀሚሮም ክሳብ ኣብ ግዜ ሙሴ ብሕጊ ልቦና ይኸዱ ነይሮም። ስለዚ በቲ ብቕንዕና ብሓቂ ንኣምላኽ ይስዕብዎ እሞ እቲ መንፈስ ኣምላኽ ከዓ ኣብ ውሽጦም ኮይኑ ይመርሖም ነበረ እዩ። ምሳሌ ዮሴፍ ኣብ ግብፂ ሰይቲ ጎይትኡ ክትሓቶ ከላ እዚ ኣብ ቅድሚ ኣምላኽ ሓጢኣት እዩ ክብላ ከሎ ኣይትዘሙ ዝብል ጽሑፍ ኣይነበረን ሽዑ። እቲ ሕጊ ጽሑፍ ከይመፀ ከሎ እቲ ሕጊ እግዚኣብሔር ኣብ ልቡ ተጻሒፉ ስለ ዝነበረ ግን በቲ ሕጊ ጽሑፍ ገይሩ እዩ መሊስዎ ማለት እዩ። እምበር ኣብቲ ግዜ እቲ ብድሕሪኡ ሙሴ ክመጽእ ሕጊ ጽሑፍ ብድሕሪኡ እዩ ክመጽእ። ስለዚ ክሳብ ሙሴ ብሕጊ ልቦና እዮም ዝመጹ ነይሮም። ንኣብነት ሙሴ ክጽሕፎ ከሎሲ ዓለም ክፍጠር ከሎ ሙሴ ኣይነበረን ማለት እዩ። እቲ ሕጊ ልቦና ኣብ ልቡ ስለ ዘሕደረሉ መንፈሰይ ኣብ ውሽጥኻ ከሕድር እየ፣ ንዓይ ወኪልካ ከዓ ንህዝቢ ክትመርሕ ኢኻ ኢሉ እግዚኣብሔር መንፈስ እግዚኣብሔር ስለ ዘሕደረሉ ግን እቲ መንፈስ እግዚኣብሔር እናዘከሮ ነቲ ዘይነበረሉ ካብ ምፍጣር ዓለም ጀሚሩ ክሳብቲ ዝነበረሉ ጽሒፍዎ ማለት እዩ። ስለዚ መንፈስ እግዚኣብሔር ብሕጊ ልቦና ይመርሖም ነይሩ ማለት እዩ። ሕራይት ተመሊሳትለይ። ሕራይ። ቃል ህይወት የስማዓልና። ኣሜን። ንኹላህና ቃል ህይወት የስማዓልና። ሕራይ ዝኾነ ተወሳኺ ሓሳባት ተሊና? ሕራይ እንድሕር ሕቶ ርእይቶ ተወሳኺ ሓሳባት እንድሕር ዘየሊና ናብቲ ዝቕጽል ክንስዕብ ኢና። እቲ ዝቕጽል እንታይ እዩ ዝብል? ሓምስቱ ኣእማደ ምስጢር ብግእዝ እያ ማለት እዩ። ሓምስቱ ኣእማደ ምስጢር እዩ። እዚ ኸዓ እንታይ ማለት እዩ? ሓሙሽተ ናይ ምስጢር ኣዕኑድ እዩ ዝብል ማለት እዩ። ሓሙሽተ ናይ ምስጢር ኣዕኑድ። መሰረት ምስ ሰረትካ ዓንዲ ትተክል ማለት እዩ። ኣርባዕተ ዓንዲ በርባዕተ መኣዝን ኣለዉ። እቲ ዓንዲ ማእከል ንብሎ ካብቶም ካልኦት ንውሕ ዝበለ ኸዓ ኣብ ማእኸል ኸውን ማለት እዩ። ስለዚ ነዞም ሓሙሽተ ኣእማደ ምስጢር ኢና ክንርኢ ከ ፍቓድ እግዚኣብሔር። እስኪ እዚ ሰሌዳ ረኣየና ደሎ? ይረአ ኣሎ? እወ፣ እወ፣ ኣቦና ይረአ ኣሎ። ሕራይ። እዚኦም ሓሙሽተ ኣእማደ ምስጢር ኢና ክንርኢ ማለት እዩ። እዚኦም ሓሙሽተ ኣእማደ ምስጢር ኣብ መጽሓፍ ቅዱስ እዮም ተሰሪቶም ዘለዉ ማለት እዩ። ሕጂ መጽሓፍ ቅዱስ ኣብቲ መሰረት፣ ኣብቲ ፋውንዴሽን መጽሓፍ ቅዱስ ተቐሚጡ ኣሎ ማለት እዩ። እቶም ንከታተል ዘለና ማለት እዩ። ሕጂ እንታይ ንርኢ ኣለና? ምስጢረ ስላሴ። ሕጂ ምስጢረ ስላሴ ሓንቲ ዓንዲ ኣብቲ መጽሓፍ ቅዱስ፣ ካብቲ መጽሓፍ ቅዱስ ምስ ሓሙሽተ ኣዕማደ ምስጢር ክንብል ከለና ካብ መጽሓፍ ቅዱስ ወጻኢ ነቲ መጽሓፍ ቅዱስ ገዲፍና ንዛረብ ዘለና ዝመስሎም ብዙሓት ኣለዉ። እቲ ዘይምርዳእ እዩ። ስለዚ መሰረትና መጽሓፍ ቅዱስ እዩ ማለት እዩ። ስለዚ ብድሕሪኡ ሓደ ዓንዲ ተኺልና ኣለና፣ እሱ ኸዓ ምስጢረ ስላሴ እዩ። ካልኣይ እንታይ ንርኢ ኣለና? ምስጢረ ስጋዌ። ምስጢረ ስጋዌ። ሳልሳይ? ምስጢረ ስላሴ። ቁርባን። ምስጢረ ቁርባን። ቁርባን፣ ቁርባን። እወ፣ ተደጊማ ኣላ፣ ትዕረያ። እሺ፣ ሕጂ ክንደይ ንርኢ ኣለና? ሓሙሽተ። ሓሙሽተ ንርኢ ኣለና። ምስጢረ ስላሴ፣ ምስጢረ ስጋዌ፣ ምስጢረ ጥምቀት፣ ምስጢረ ቁርባን፣ ምስጢረ ትንሳኤ ሙታን። እታ ዝዓበየት ትንሳኤ ሙታን እያ ማለት እዩ። እታ ዝዓበየት ትንሳኤ ሙታን እያ። መረባዕ ወይ ገዛ ኣጉዶ ንኽትከውን ተባሂሉ ኣይኮነትን ቁመት ወሲኻ። ምኽንያቱ ምስጢረ ስላሴ ካብ መቓብር ንሰማያት፣ ካብ ስጋ ንነብሲ፣ ካብ ሓላፊ ናብ ነባሪ፣ ካብቲ ዝረአ ናብቲ ዘይረአ ስለ ዝኾነ እያ ካብቶም ምስጢራት ተፈልያ ብኸምኡ እምበር ንመልክዕ ወይ ንዲዛይን ነቲ ህንፃ ንኽጥዕም ኣይኮነትን ማለት እዩ። ስለዚ እዚኦም እዮም እቶም ሓሙሽተ ኣዕማደ ምስጢር ንብሎም ካብ መጽሓፍ ቅዱስ ዝወፅኦም ማለት እዩ። ስለዚ ሓሙሽተ መጽሓፍ ቅዱስ ኣሎ፣ ሓሙሽተ ኣዕማደ ምስጢር ተኺልና ኣለና። እዚኦም ስለ ዝተተኽሉ ግን እዚ ገዛ እዚ፣ እዚ ቤት እዚ ካብ ማይ፣ ካብ ውሕጅ፣ ካብ ንፋስ፣ ካብ ቁሪ ክከላኸለልና ኣይክእልን እዩ ማለት እዩ። እንድሕር ክከላኸለልና ኮይኑ እንታይ ከድልዮ እዩ? ኣግማል ከድልዮ እዩ ማለት እዩ። ሓርከም ዝበሃል ኣሎ፣ ቀዝቀዝ ዝበሃል ኣሎ፣ ኩሉ ነገር ክኽደን ኣለዎ ማለት እዩ። ስለዚ እዞም ሓሙሽተ ኣዕማደ ምስጢር ምስ ረኣና እንታይ ክንርኢ ኢና? ሸውዓተ ምስጢራት ቤተክርስትያን ክንርኢ ኢና። ሸውዓተ ምስጢራት ቤተክርስትያን ምስ ረኣና ሽዑ ትሽዓተ ሃብታት ክንርኢ ኢና። ትሽዓተ ስነ ምግባራት ክንርኢ ኢና። ሽዑ እታ ቤት ብቕዕቲ ቤት፣ ካብ ቁርን ካብ ንፋስን ትከላኸል ብቕዕቲ ቤት ክትከውን እያ ማለት እዩ። ስለዚ እታ ንሕና ቤተ ክርስቲያን ንብላ ዘለና ብደገ ርእዩ ዘይመሃርናዮ ሰብ እምኒ ኢኹም ተሳሊምኩም ትመፁ ዘለኹም እንተ ደኣ ኢለና ሓቁ ንሱ ሓቂ ኣሎ ማለት እዩ። ብግቡእ ምስ መሃርናዮ እታ ቤተ ክርስቲያን ኣብ ምንታይ ተሰሪታ ኣላ፣ የዕኑድ ናታ ኣግማል ናታ እንታይ እንታይ እዮም ምስ መሃርናዮ ንቤተ ክርስቲያን ዝተሓሰማ ግን ባዕሉ እዩ ዝሕተተሉ ማለት እዩ። ስለዚ ንሎሚ ኣብዞም ሓሙሽተ ኣዕማደ ምስጢር ኢና ክንርኢ ማለት እዩ። ስለዚ ብምልኦም ቅልጥፍ ቅልጥፍ ኢለ ክሓልፋ እየ። ብምልኦም እቶም ምስጢራት ክንሪኦም ኢና። ኣብ መወዳእታ እንታይ ከም ትመስል እታ ቤት ኣምላኽ፣ ከመይ ኢላ ከም ትህነጽ በቶም ምስጢራት ክንርኢ ኢና። ይቕልጥፍ ኣለኹ፣ ርዳኣኒ ኣሎ። ንሪኣ ኣለና። ይረአ ኣሎ? እወ፣ ይረአ ኣሎ። እወ፣ እወ። ሕራይ። ሕጂ ኣብ ኣፍ ደገታት በጺሕና ኣለና። ኣፍ ደገ እንታይ እዩ ብመጽሓፍ ቅዱስ? ስለዚ ቤትና ነዚ ትመስል ማለት እዩ። እታ ቤትና ነዚ ትመስል። ኣብ መሰረት ዘይነበረ፣ ኣብ ውሽጢ እቶም ኣዕኑድ ክትከሉ፣ እቶም ኣግማል ክስርዑ ከለዉ ዘይረኣየ፣ ነዚኣ ብደገ ርእዩ፣ ነዘን ዝረኣየና ጡብ ርእዩ፣ እዚኣ መንደቕ እያ ኢሉ እንድሕር ሓሊፍዋ፣ ሓቁ እዩ ማለት እዩ። ስለዚ ቤተ ክርስቲያንና ኣብ ምንታይ ተመስሪታ ኣላ? ካብዛ ሕጂ ብሓጺር ዝረኣናያ ኣብ መጽሓፍ ቅዱስ ትረኣየኩም ኣላ። ሕጂ እታ መጽሓፍ ቅዱስ እወ። ኣብ ታሕቲ ኣላ፣ እወ። ታሕቲ ኣላ። መሰረት ኮይና። ቤዝ ኮይና ኣላ እሳ። መሰረት እያ ዘላ። መሰረት። መሰረት እያ ዘላ። ስለዚ እዛ ቤት እዚኣ ድሕሪ እታ መጽሓፍ ቅዱስ ሓሙሽተ ኣዕኑድ ርኢና ማለት እዩ። እቶም ሓሙሽተ ኣዕኑድ ብግቡእ ርኢናዮም ኣለና። እቶም ካልኦት ግን ከመይ ገይሮም እዮም ምስቶም ሓሙሽተ ኣዕኑድ፣ እቶም ሸውዓተ ምስጢራተ ቤተ ክርስቲያን ምስ ተቐመጡ፣ ብድሕሪኦም እቶም ትሽዓተ ሃብታት ከመይ ኢሎም እዮም ነዛ ቤት እዚኣ ዘቕምዋ? ከም ፍቓድ እግዚኣብሔር ክንርኢ ኢና ማለት እዩ። ስለዚ ገለ ካብቲ ኣቦታትና ብመንፈሳዊ ዓይኒ ብምስጢር እናረኣዩ ዘቐመጥዎ ዝነበሩ ነዚ እዮም ኣጽኒሖምልና። ስለዚ እቲ መጽሓፍ ቅዱስ፣ ሓሙሽተ ኣዕምደ ምስጢር፣ ምስጢራተ ቤተክርስትያን ክንብል ከለና ካብ መጽሓፍ ቅዱስ፣ ካብ ቃል እግዚኣብሔር ዝወጹ እምበር ሰባት ብስነ ፍልጠት ወይ ብፍልስፍና ዘምጽዎም ኣይኮኑን ማለት እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ናብቶም ሓሙሽተ ኣዕማደ ምስጢር ተመሊስና ኣለና። እሺ። ስለዚ ኪዱ ንኹሎም ኣህዛብ ብስም ኣብን ወልድን መንፈስ ቅዱስን እናጥመቕኩም ዝኣዘዝ ኩሉ ክሕሉ ኸኣ እናመሃርኩም ደቀ መዛሙርተይ ግበርዎም። እዚ ጎይታናን መድሓኒናን የሱስ ክርስቶስ ቅድሚ ምዕራጉ፣ ቀቅድሚ ምዕራጉ ንሃዋርያት ዝኣዘዞም ትእዛዝ እዩ። ኪዱ ንኹሎም ኣህዛብ ብስም ኣብን ወልድን መንፈስ ቅዱስን እናጥመቕኩም፣ ዝኣዘዝኩኹም ኩሉ ክሕልዉ ኸኣ እናመሃርኩም ደቀ መዛሙርተይ ግበርዎም። ደቀ መዛሙርትኹም ግበርዎም ኣይኮነትን። ነንብብ ኣለና። ደቀ መዛሙርትኹም ግበርዎም። ደቀ መዛሙርቲ፣ ደቀ መዛሙርተይ ግበርዎም። ግበርዎም። ቴክስት ጌርካ was good we had it. እወ። ኪዱ ኢሉ ንኹሎም ኣህዛብ። ስለዚ ብስራት ወንጌል ንኹሉ ህዝቢ ዝብል ዘሎ፣ ንኹሎም ኣህዛብ ብስም ኣብን ወልድን መንፈስ ቅዱስን እናጥመቕኩም፣ ዝኣዘዝኩኹም ኩሉ ክሕልዉ ኸኣ እናመሃርኩም ደቀ መዛሙርተይ ግበርዎም። ንባብ ከይትነውሕ ተባሂሉ ዝተረፈ እዩ እምበር፣ ምስኣ ናይ ተስፋ ቃል እንታይ ኣለዋ? ኣነ ኸኣ ክሳብ መወዳእታ ዓለም ኩሉ መዓልቲ ምሳኻትኩም እየ። ኣብታ ትእዛዝ ናይ ኣምላኽ ዘላታ፣ ኣብታ ጎና ተስፋ ኣላ ምስኣ ማለት እዩ። ስለዚ ኣነ ኸኣ ክሳብ መወዳእታ ዓለም ኩሉ መዓልቲ ምሳኻትኩም ኣለኹ። ስለዚ ኪዱ ንኹሎም ኣህዛብ ብስም ኣብን ወልድን መንፈስ ቅዱስን እናጥመቕኩም፣ ዝኣዘዝኩኹም ኩሉ ኸኣ ክሕልዉ እናመሃርኩም ደቀ መዛሙርቲ ግበርዎም። ጸጋ ጎይታና የሱስ ክርስቶስ፣ ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ምስ ኩልኻትኩም ይኹን። እታ ጥቕሲ ካብ 2 ቆሮንቶስ 13:13 እያ ተወሲዳ። ኩሉ ግዜ ቤተ ክርስቲያን ከኣ ንባባት ክንበብ ከሎ ነዚ ርእስቲ እዚ ዲያቆናት ኩሉ ግዜ ምስ ኣንበቡ ነዚ መልእኽቲ ዝሓልፉ። ምስጢረ ስላሴ። ትምህርቲ ምስጢረ ስላሴ መሰረት እምነት ክርስትና እዩ። ምስጢረ ስላሴ ኣብ ዘበን ብሉይ ኪዳን ብዝተፈላለየ መገዲ ተገሊጹ እንተነበረ እኳ፣ ክርስቶስ ክሳዕ ዝግለጽ ከስተውዕሎ ዝኸኣለ ኣይነበረን። ንሱ ብኣካል ኣብ ማእከልና ተገሊጹ፣ ኣምላኽነቱን ኣምላኽነት ኣቦኡን ኣምላኽነት መንፈስ ቅዱስን ምስ ኣረጋገጸልና ግና፣ እቲ ኣብ ብሉይ ኪዳን እውን ዝተገልጸ ናይ ሓድነቱን ሰለስትነቱን ምስጢር ተገልጸልና። ንምስጢረ ስላሴ እቲ እግዚኣብሔር ብመንፈሱ ዝገለጸሉ እንተዘይኮይኑ፣ ከስተውዕሎ ዝኽእል ሓደ እኳ የልቦን። እቲ ንምስጢረ ስላሴ ብናቱ ዓቕሚ ጥራይ ከስተውዕሎ ዝደሊ ኣእምሮኡ እዩ ዘጥፍእ። እቲ ብኣእምሮኡ ክርድኦ ስለ ዘይከኣለ፣ ንምስጢረ ስላሴ ዝኽሕድ ድማ ነብሱ እዩ ዘጥፍእ። ስለዚ ንምስጢረ ስላሴ ክምህሮን ክመሃሮን ኢሉ ዘንቀደ ሰብ ምሉእ ብምሉእ ብእግዚኣብሔር ክውከል፣ ምስጢራትካ ግለጸለይ ኢሉ ክምሕጸን ይግባእ። ምስጢረ ስላሴ ክርዳእ ዝደሊ ኩሉ ሰብ ብዛዕባ ሰለስትነቱ ከጽንዕ ከሎ፣ ነቲ ሓድነቱ ከም መሰረት ክጥቀመሉ ይግባእ። ከምኡ እንተ ዘይገበረ ሰለስተ ኣማልኽቲ ናብ ዝብል ግጉይ መደምደምታ እዩ ዝበጽሕ። ብዛዕባ ሓድነት ከጽንዕ ከሎ ድማ ንሰለስትነቱ ከም መሰረት ገይሩ እንተ ዘየጽንዐ ድማ ናብ ኣይሁዳውን ምስልምናውን እምነት እዩ ዝዝንብል። ስለዚ ኩሉ ግዜ ሰለስትነትን ሓድነትን ናይ እግዚኣብሔር ኣዛሚድና ክንርድኦ ይግብኣና ማለት እዩ። ንምስጢረ ስላሴ ብምስትውዓል ዝኣክል ናይ ክርስቶስ ኣምላኽነት ክንርድኦ ምስ እንኽእል እዩ። ጎይታና ባዕሉ ኮነ ነቢያትን ሃዋርያትን ብዛዕባ ኣምላኽነቱ ብስፍሓት ገሊጾምልና እዮም። ነቶም ብዛዕባ ኣምላኽነቱ ብግህዶ ዝዛረቡ ጥቕስታት ጥራይ ዘይኮነ፣ ነቶም ብዘይ ቀጥታዊ መገዲ መለኮታውነቱ ዘረጋግጹልና ክፍልታት መጽሓፍ ቅዱስ እውን ከነቕልበሎም ይግባእ እዩ። በቶም መለኮታውያን ባህርያት፣ በቶም ዝፈጸሞም መለኮታውያን ግብርታት፣ ከምኡውን በቶም ዝውንኖም ምስ ኣቦ ሓደ ዝገብርዎ ክብርታትን ስልጣናትን እውን ኣምላኽነቱ ኸነረጋግጽ ንኽእል ኢና። ኣምላኽነት እግዚኣብሔር ኣቦን እግዚኣብሔር ወልድን ከም ዝግባእ ኣረጋጊጽና፣ ኣምላኽነት መንፈስ ቅዱስ ክርድኣናን ክንኣምነሉ እንተዘይክኢልና፣ ንምስጢረ ስላሴ ከም ዝግባእ ከነስተውዕሎ ኣይከኣልን። ስለዚ ብስራት ወንጌል ንኹሎም ብስመ ኣብን ወልድን መንፈስ ቅዱስ ኣጥመቕኩም ዝኣዘዝኩም። ይቕሬታ። ስለዚ ነቶም ኣካላውነት ናይ መንፈስ ቅዱስን ነቲ መለኮታዊ ባህርያቱን ስልጣኑን ዘረጋግጹልና ክፍልታት መጽሓፍ ቅዱስ ከም ዝግባእ ብምስትውዓል ብዛዕባ ምስጢረ ስላሴ ዓሙቕ ርድኢት ክህልወና ይኽእል እዩ። ኣምላኽነት ክርስቶስን መንፈስ ቅዱስን ብምኽሓድ ንምስጢረ ስላሴ ዝጻረሩ ብኣርዮስን ብመቅደንዮስን ዝተኣታተዉ ስሑታት እምነታትን ዝህብዎ መግለጺታትን ከም ዝግባእ ፈሊጥካ መልሲ ብምድላው ኣብታ ቅንዕትን ሓቀኛን እምነት ክንጸንዕ ንህዝብና እውን ካብ ስሕተት ክንሕሉ ሓላፍነትና እዩ። 2.1 ሓቅታት ምስጢረ ስላሴ። ምስጢረ ስላሴ ኣብ ሓቅታት መጽሓፍ ቅዱስ ዝተመስረተ መንፈሳዊ ሓቂ ደኣ እምበር ፍልስፍና ኣይኮነን። ምስጢረ ስላሴ ኪኖ ምስትውዓል ናይ ኣእምሮ ዝሰግር ብረድኤት ኣምላኽ ጥራሕ ክንርድኦ እንኽእል ረቂቕ ምስጢር እዩ። ንምስጢረ ስላሴ ብምሉእ ብኣእምሮኻ ክትርድኦ ምፍታን ንውቅያኖስ ምሉእ ናብ ሓንቲ ንእሽቶ ጭልፋ ከተዕቑሮ ከም ምፍታን እዩ ዝቑጸር። ንምስጢረ ስላሴ ብምሉእ ብኣእምሮኻ ክትርድኦ ምፍታን ንኣእምሮኻ የስእን፣ ንኣእምሮኻ የናውጾ። ኣእምሮኻ ክርድኦን ክበጽሖን ስለ ዘይከኣለ ጥራሕ ምስጢረ ስላሴ ዝበሃል የለን ኢልካ ብምኽሓድ ድማ ነብስኻ የስእን። ምስጢረ ስላሴ ንፍልጠት ጥራሕ ዝኸውን ደረቕ ትምህርቲ ዘይኮነስ፣ መሰረት ናይ ክርስትያናዊ እምነትን ናብራን እዩ። ንምስጢረ ስላሴ ከም ዝግባእ ዘይፈልጦ ሰብ ኣብዚ ምድሪ እዚ ክርስትያናዊ ናብራ ንምንባር ዘኽእሎ ግቡእ ትምህርትን ኣርኣያን ዘይረኸበ ሰብ እዩ። 2.2 ካብ ምስጢረ ስላሴ ነዞም ዝስዕቡ ዓበይቲ ትምህርትታት ንረክብ። ምስጢረ ስላሴ ትምህርቲ ኣስተርእዮ ምግላጽ እዩ። እግዚኣብሔር ዘይገለጾ መንፈሳዊ ሓቂ ሰብ ብገዛእ ርእሱ ክበጽሖ ኣይክእልን እዩ። ኣቦን መንፈስ ቅዱስን ዘይገለጽሉ ንወዲ ክፈልጥ፣ ወድን መንፈስ ቅዱስን ዘይገለጽሉ ነቦ ክፈልጥ፣ ኣቦን ወድን ዘይገለጽሉ ንመንፈስ ቅዱስ ክፈልጥ ዝኽእል ሰብ ከቶ የልቦን። ካብ ኣቦይ ኩሉ ተዋሂቡኒ ኣሎ። ንወዲ በጀካ ኣቦ ሓደ እኳ ዝፈልጦ የልቦን። ነቦ ኸኣ በጀካ ወድን እቲ ወዲ ክገልጸሉ ዝፈተወን ዝፈልጦ የልቦን። ማቴዎስ 11:27። እቲ ትእዛዛተይ ዘለዎ እሞ ዝሕልዎ ንሱ እዩ ዘፍቅረኒ። ነቲ ዘፍቅረኒ ድማ ኣቦይ የፍቅሮ እዩ። ኣነ እውን ኣፍቅሮ፣ ርእሰይ ከኣ እገልጸሉ። ዮሃንስ 14:21። ኣምላኽ ጐይታና ኢየሱስ ክርስቶስ ኣቦ ክብሪ ብፍልጠቱ መንፈስ ጥበብን ምግላጽን መንፈስ ምግላጽን ምእንቲ ክህበኩም እሞ ኣዒንቲ ልብኹም በሪሁ ተስፋ ጽዋዓኡ እንታይ ምዃኑ ሃብቲ ርስቱ ክብሩ ኣብ ቅዱሳን እውን እንታይ ምዃኑ ክትፈልጡ እጽሊ ኣለኹ እዩ። ሃዋርያ ቅዱስ ጳውሎስ ነቲ ብትምህርቲ ዝፍለጥ ምስ መሃሮም ነቲ ንሱ ክበጽሖ ዘይክእል ብምግላጽ መንፈስ ቅዱስ ዝወሃብ ጥበብ ክገልጸሎም ከሎ ኣምላኽ ጐይታና የሱስ ክርስቶስ ኣቦ ክብሪ ብፍልጠቱ መንፈስ ጥበብን መንፈስ ምግላጽን ምእንቲ ክህበኩም እሞ ኣዒንቲ ልብኹም በሪሁ ተስፋ ጽውዕኡ እንታይ ምዃኑ ሃብቲ ርስቲ ክብሩ ኣብ ቅዱሳን እውን እንታይ ምዃኑ ክትፈልጡ ጽሊ ኣለኹ እዩ። ስለዚ ነዚ ብኣእምሮ ሰብ ክብጻሕ ዘይክእል ምግላጽ መንፈስ ቅዱስ ዝገልጹ ጥቕስታት ብብዝሒ ተጻሒፎም ኣለዉ። ግዜ ጌርና ምስቲ ርእስና ከነተሓሕዞም ከይበዝሐ ኣብ ሓንቲ ምሸት ክልተ ጥቕስታት እንድሕር ኣንቢብና ኣብ ሓደ ሰሙን ንኹሎም ነቶም ምስጢራት ክንሕዞም ኢና ማለት እዩ፣ ክንበጽሖም ኢና ማለት እዩ። ምስጢረ ስላሴ ትምህርቲ ኣምልኾ እዩ። ርቀት ናይ ምስጢረ ስላሴ ዝፈለጠ ሰብ በቲ ዝረኣዮ ዕብየትን ዕምቆትን ናይዚ ምስጢር ተገሪሙ ንኣምላኽ ብጸሎትን ብስግደትን ብምእዛዝን ከምልኾ ይድረኽ እዩ። ርቀት ናይ ምስጢረ ስላሴ ዝፈለጠ ሰብ በቲ ዝረኣዮ ዕብየትን ዕምቆትን ናይዚ ምስጢር ተገሪሙ ንኣምላኽ ብጸሎትን ብስግደትን ብምእዛዝን ከምልኾ ይድረኽ። ንኣብነት ሓደ ካብኣቶም ኣቦና ኣብርሃም እዩ። ምስጢረ ስላሴ ስለ ዝተገልጸሉ ካብ ዓድኻ ውጻእ ክበሃል ከሎ ናበይ ኣይበለን ማለት እዩ። ካብ ስድራኻ ተፈለ ክበሃል ከሎ ስለምንታይ ኣይበለን። ነቲ ወዲ 100 ዓመት ምስ ኮነ ዝወለዶ ወዱ ተፍቅረኒ እንተኾንካ ወድኻ ሰውኣለይ ሕረደለይ ምስ ተባህለ ስለምንታይ ኣይበለን። ምኽንያቱ እግዚኣብሔር ስለምንታይ ዝበሃል ኣምላኽ ኣነ ኣይተረድኣንን ግለጸለይ ክንብል ንኽእል ኢና። እግዚኣብሔር ስለምንታይ ጌርካዮ ክንብል ግን እግዚኣብሔር ስለምንታይ ከምዚ ጌርካ ዝበሃል ኣምላኽ ኣይኮነን። ነቲ ዘይበረሃልና ግን እዚ ኣይበረሃለይን ኢልና ከብርሃልና ክንጽሊ ይግብኣና እዩ። ስለዚ ምስጢረ ስላሴ እንታይ ኢሉ? ትምህርቲ ኣምልኾ እዩ። ነዚ ትምህርቲ ኣምልኾ ዝርድኦ ኸዓ መን እዩ? ርቀት ናይ ምስጢረ ስላሴ ዝፈለጠ ሰብ በቲ ዝረኣዮ ዕብየትን ዕምቆትን ናይዚ ምስጢር ተገሪሙ ንኣምላኽ ብጸሎትን ብስግደትን ብምእዛዝን ከምልኾ ይድረኽ እዩ። ስለዚ ኩሎም እቶም ናይ እምነት ጀጋኑ ኢሉ ሃዋርያ ጳውሎስ ኣብ ዕብራውያን ምዕራፍ 11 ጠቒስዎም ዘሎ እዚኣቶም በቲ ዝረኣይዎ በቲ ዝተረድእዎ ዕምቆት ምስጢር ተገሪሞም እዮም ንኣምላኽ ዝስዕብዎ ነይሮም። ንኣብነት ካብኡ ተገሊጹ ዘሎ ሄኖክ 300 ዓመት ምስ ኣምላኽ ተመላለሰ እዩ። 300 ዓመት ይኹን ይትረፍ 3 ደቂቕ እውን ብሓሳብ ይኹን ብቓል ይኹን ብግብሪ ዘይሓጣእናዮ ግዜ የለን። ስለዚ እታ ኣርእስቲ ምስጢረ ስላሴ ትምህርቲ ኣምልኾ እዩ እያ ትብል። ርቀት ናይ ምስጢረ ስላሴ ዝፈለጠ ሰብ በቲ ዝረኣዮ ዕብየትን ዕምቆትን ናይዚ ምስጢር ተገሪሙ ንኣምላኽ ብጸሎትን ብስግደትን ብምእዛዝን ከምልኾ ይድረኽ እዩ። ኣቦና ኣብርሃም ሓደ ሰብ ርእዩ እግዚኣብሔር ተገልጸሉ ይብል። ኣብኡ እንተኸደ ሰለስተ ይጸንሕዎ፣ በቲ ሓደ ክርኢ ከሎ ሓደ ይርኢ። ስለዚ ካብታ ናይ ሸዓ ብዙሕ ምስጢራት ተማሂሩ እዩ። ምስጢረ ስላሴ ትምህርቲ ድሕነት እዩ። ቀዳመይቲ እንታይ እያ ትብል ዘላ? ምስጢረ ስላሴ ትምህርቲ ኣምልኾ እዩ ትብል። ካልኣይቲ ኸዓ ምስጢረ ስላሴ ትምህርቲ ድሕነት እዩ። ምስጢረ ስላሴ ኣብን ወልድን መንፈስ ቅዱስን ኣብ ምድሓንና ዝፈጸምዎ ግደ ሚዛናውን ሰፊሕን ብዝኾነ መገዲ ዝገልጸልና ትምህርቲ እዩ። ስለዚ እናዘከርናዮ ንኸይድ፣ ምስጢረ ስላሴ ትምህርቲ ኣምልኾ እዩ ምስ በለ፣ ምስጢረ ስላሴ ትምህርቲ ድሕነት እዩ። ካብ መጽሓፍ ቅዱስ እዩ ዝወጽእ፣ ከምቲ ዝረኣናዮ። ይቕሬታ፣ ምስጢረ ስላሴ ትምህርቲ ድሕነት እዩ። ሳልሳይ፣ ምስጢረ ስላሴ ትምህርቲ ሓድነት እዩ። ካልኣይቲ እንታይ ነይራ? ትምህርቲ ድሕነት። ሳልሰይቲ ከዓ ምስጢረ ስላሴ ትምህርቲ ሓድነት እዩ። ማዕረ ናይ ስላሴ ሓድነት ክጥቀስ ዝኽእል ካልእ ዓይነት ሓድነት የለን። ስለዚ ከዓ እዩ ጎይታ ከም ናይ ስላሴ ዝበለ ሓድነት ንደቂ መዛሙርቱ ዝለመነሎም። ሓድነቶም ብህልውናን ብመለኮትን ብፍቓድን ብስልጣንን ብባህርይን ይግለጽ። ኣብ ዝኾነ ተግባር ሰለስቲኦም ኣካላት ናይ እግዚኣብሔር ብሓድነት ዝገብርዎ ነገር ኣለዎም። ከምቲ ኣነ ምሳኻ ሓደ ዝኾንናዮ፣ እዞም ዝሃብካኒ ኸዓ ሓደ ክኾኑ ምእንትኦም እጽሊ ኣለኹ ዝበሎ ብምሉኡ እዚ ዮሃንስ 17 ናይ ጎይታ ጸሎት ይበሃል ማለት እዩ። ስለዚ እንዳደጋገምናዮ፣ ሓንሳብ ሓሊፍናዮ ዘይኮነስ እንዳደጋገምናዮ፣ ምስጢረ ስላሴ ናይ ኣምልኾ ትምህርቲ እዩ። ምስጢረ ስላሴ ትምህርቲ ድሕነት እዩ። ምስጢረ ስላሴ ትምህርቲ ሓድነት እዩ። ምስጢረ ስላሴ ትምህርቲ ትሕትና እዩ። ሰለስቲኦም ኣካላት ስላሴ ንገዛእ ርእሱ ዘይኮነ ነቲ ኣካሉ ከዕቢ እዩ ዝደሊ። ጎይታና መልክዕ ባርያ ክሳዕ ዝወስድ ርእሱ ኣትሓተ። ካብ ኣቦ ኾነ ካብ መንፈስ ቅዱስ ዘይንእስ ክንሱ ናቱ ቃል፣ ናቱ ፍቓድ፣ ናቱ ስልጣን ከም ዘይብሉ ኮይኑ ኩሉ ካብ ኣቦ ከም ዝተቐቦ ገይሩ ንኣቦ ኣኽበሮ እዩ። ኣቦ ኸኣ ንኹሉ ባዕሉ ክገብሮ ዝኽእል ክንሱ ኩሉ ስልጣንን ግብሪ ኾነ ፍቓድ ንወዲ ሂቡ ንዕኡ ስምዕዎ በለ። ብወዲ ገይሩ ዘይመጸ ፈጺሙ ናብኡ ክበጽሕ ከም ዘይክእል ገለጸ። መንፈስ ቅዱስ ካብ ኣቦን ካብ ወድን ዘይንእስ ክንሱ ንዓኣቶም ከኽብር መጸ። ብኹሉ ምሉእ ክንሱስ ካባታቶም እናወሰደ ከም ዝህብን ከም ዝገብርን ገይሩ ንርእሱ ገለጸ። ስለዚ ምስጢረ ስላሴ ትምህርቲ ትሕትና እዩ። ምስጢረ ስላሴ ትምህርቲ ተኣዝዞ እዩ። ወዲ ነቦ ክሳዕ ሞት ክእዘዝ ክንድዚ ንርእሱ ኣትሓተ። መንፈስ ቅዱስ ንኹሉ ክገብሮ ማዕሪኦም ክንሱ ተላኢኹ ናብ ምእመናን ወረደ። ኣቦ እውን ብወዲ ይኹን ብመንፈስ ቅዱስ ንዝተሓተተ ኩሉ ብምእዛዝ ፈጸመ። ስለዚ እዚአን ምልስ ኢልና ንረኣየን። ምስጢረ ስላሴ ትምህርቲ ኣምልኾ እዩ። ካልኣይ ምስጢረ ስላሴ ትምህርቲ ድሕነት እዩ። ሳልሳይ ምስጢረ ስላሴ ትምህርቲ ሓድነት እዩ። ራብዓይ ምስጢረ ስላሴ ትምህርቲ ትሕትና እዩ። ሓሙሻይ ምስጢረ ስላሴ ትምህርቲ ተኣዝዞ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። 2.3 ሓድነት እግዚኣብሔር። ሰለስቲኦም ኣካላት ስላሴ ብህልውናን ብፍቓድን ብመለኮትን ብባህርን ብስልጣንን ሓደ እዮም። ብስም ብግብሪ ብኣካል ከኣ ሰለስተ እዮም። ሓድነት ናይ እግዚኣብሔር ምርዳእ ዓቢ ኣስተርእዮ ወይ ምግላጽ ምርካብ እዩ። ህላወ ሓደ ኣምላኽ ምርዳእ ቀሊል ኣይኮነን፣ ግን ብሓገዝ መንፈስ ቅዱስ ክርዳኣና ይኽእል። ስለዚ ናይ እግዚኣብሔር ሓድነቱን ሰለስትነቱን ናይ እግዚኣብሔር ወልድ መለኮታውነቱን ተሰጋውነቱን ማለት ፍጹም ኣምላኽ ፍጹም ኣብ ምስጢረ ስጋዊ ክንሪኦ ኢና። እተን ምስጢር ኣምልኾና ግን ናይ እግዚኣብሔር ናይ ሰለስትነቱን ሓድነትን ናይ እግዚኣብሔር ወልድ ፍጹም ኣምላኽን ፍጹም ሰብ ምዃኑን። 2.3 ሓድነት እግዚኣብሔር እዩ። ሰለስቲኦም ኣካላት ስላሴ ብህልውናን ብፍቓድን ብመለኮትን ብባህርን ብስልጣንን ሓደ እዮም። ስለዚ ሓደ ይኾኑ ሰለስተ ይኾኑ ኢና ንብል። ብምንታይ ሓደ ይኾኑ? ብህልውና፣ ብፍቓድ፣ ብመለኮት፣ ብባህሪ፣ ብስልጣን። ብምንታይ ከ ሰለስተ ይኾኑ? ብስም፣ ብግብሪ፣ ብኣካል። ነዚኦም ከነጽንዖን ክንርድኦ ከዓ ብውሽጥና ከዓ ክንርድኦ። ምክንያቱ ንኸመይ ዝመሰለ ኣምላኽ ኢና ነምልኽ፣ ከመይ ዝመሰለ እዩ እቲ ተበጃዊና፣ መድሓኒና ከመይ ዝመሰለ እዩ፣ እቲ ዘለኣለማዊ ህይወት ክህበና ንጽበዮ ዘለና ከመይ ዝመሰለ እዩ፣ ብቓል እግዚኣብሔር ክንፈልጦ ማለት እዩ። እግዚኣብሔር ሓደ እዩ ክንብል ከለና እግዚኣብሔር ሓደን ዘይተኸፋፈለን ክኽፈል ዘይክእልን መለኮት ማለት እዩ። እግዚኣብሔር ሓደ ምዃኑ ናይ ሙሉእ መጽሓፍ ቅዱስ ማለት ናይ ብሉይ ኮነ ናይ ሓዲስ ኪዳን ጽኑዕ ዘይንቕነቕ ሓቂ እዩ። እዚ ድማ ኣዝዩ ብዙሕ ብዝኾነ ጥቕስታት መጽሓፍ ቅዱስ ተዘርዚሩ ኣሎ። እዞም ዝስዕቡ ጥቕስታት እግዚኣብሔር ሓደን በይኑ ምዃኑ፣ ብዘይክኡ ካልእ ኣምላኽ ኣብ ቅድሚኡ ኾነ ምስኡ ከም ዘይነበረ፣ ከምኡ ዝበለ ንዕኡ ዝመስል ፈጺሙ ከም ዘየሎ ይሕብሩና። እግዚኣብሔር ንሱ ኣምላኽ ከም ዝኾነ፣ በጀክኡ ካልእ ኣምላኽ ከም ዘየልቦ ምእንቲ ክትፈልጥ ንዓኻ ተራእየካ። ዘዳግም 4:35። ወእግዚኣብሔር ኣምላኽ ከምቲ በእዛንና ዝሰማዕናዮ ኩሉስ ከማኻ የልቦን፣ በጀካኻ እውን ኣምላኽ የልቦን እሞ፣ ስለዚ ዓብዪ ኢኻ እዩ። ቀዳማይ ሳሙኤል፣ ሳሞ ትብል ኣላ። ርሳስ ጌርና ኣብቲ መጽሓፍና ንኣርማ። ሙ እያ ሳሞ ትብል ዘላ፣ ቅሬታ። 7:22። ወእግዚኣብሔር ጐይታ ሰራዊት ኣምላኽ እስራኤል፣ ኣብ ኪሩቤል ተቐሚጥካ ዘሎኻ ኣምላኽ ኩሉን መንግስታት ምድሪ ንስኻ በይንኻ ኢኻ፣ ንስኻ ኢኻ ሰማይን ምድርን ዝገበርካ እዩ። ስለዚ ተወሳኺ ጥቕስታት ብዛዕባ ሓድነት ናይ እግዚኣብሔር ብሰፊሕ ግዜ ጌርና ክንሪኦ ተቐሚጥልና ኣሎ። 2.4 ሰለስትነት እግዚኣብሔር። ስም እግዚኣብሔር ስም ብዙሕነት እዩ። ኣብ እግዚኣብሔር ብዙሕነት ከም ዘሎ ዘረድኡና ጥቕስታት እዞም ዝስዕቡ እዮም። ስለዚ ነቲ ጥቕስታት ዘፍጥረት 1:6 ትብል ዘላ እንታይ እያ? እግዚኣብሔር ይቐኒየለይ ኣቦና። ዘፍጥረት 1:26፣ እግዚኣብሔር ከኣ ብመልክዕና ከም ምስልና ሰብ ንግበር እያ ትብል። እግዚኣብሔር ከኣ በለ ኢሉ ሓድነቱ፣ ከም መልክዕና ብምስልና ኢሉ ከኣ ሰለስትነቱ፣ ማለት ሓደን ልዕሊ ሓደን ምዃኑ ዝገልጽ ካብቲ ቃል ይወጽእ ማለት። ምኽንያቱ እዚኦም ምስጢራት እዚኣቶም ካብ መጽሓፍ ቅዱስ ዝወጹ እዮም። እግዚኣብሔር ከኣ ከም መልክዕና ብምስልና ኢሉ ሰብ ንግበር በለ። ከም መልክዕና ከም ምስልና ሰብ ንግበር ምስ በለ፣ በሉ ክብል ዝነበሮ ሰብ ንግበር በለ ኢሉ ማለት። ኣብታ ሳልሰይቲ 11:7 ከድና እንድሕር ርኢና ኸኣ፣ ንዑ ንረድ፣ ንኸለዳውያን ከኣ ዘረብኦም ንደባልቕ በለ። እግዚኣብሔር ከኣ በለ፣ ንዑ ንውረድ በለ ኢሉ፣ ንዑ ንውረድ ኢሉ። ስለዚ ኣብዚ ሓደን ልዕሊ ሓደን ከም ዝነበረ ይገልጽ። ሳልሳይ፣ ካብ ሓደ ንላዕሊ ኣካላት ናይ እግዚኣብሔር ከም ዘለዉ ዘመልክቱ ጥቕስታት እዞም ዝስዕቡ እዮም። ራብዓይ፣ እግዚኣብሔር ንርእሱ ከም ሰለስተ ዝገለጸሉ ናይ ብሉይ ኪዳን ጥቕስታት። ስለዚ ስላሴ ኣብ ሓድሽ ኪዳን ዝተገልጸ ዘይኮነስ፣ ኣብ ብሉይ ኪዳን እውን መንፈስ እግዚኣብሔር፣ ቃል እግዚኣብሔር፣ ኣቦነት ናይ እግዚኣብሔር እናገለጸ ዝኸይድ እዩ ማለት እዩ። ሓሙሻይ፣ እግዚኣብሔር ንርእሱ ከም ሰለስተ ዝገለጸሉ ናይ ሓድሽ ኪዳን ጥቕስታት፣ እታ መእተዊ ዝረኣናያ፣ ስለዚ ኺዱ ንኹሎም ኣህዛብ ብስም ኣብን ወልድን መንፈስ ቅዱስን እናጥመቕኩም፣ ዝኣዘዝኩኹም ኩሉ ክሕሉ ኸኣ እናመሃርኩም ደቀ መዛሙርቲ ግበርዎም። እንሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኹም እየ። ማቴዎስ 28 ካብ 19 ክሳብ 20። እቲ ኣቦይ ብስመይ ዝሰዶ መጸናንዒ መንፈስ ቅዱስ፣ ንሱ ኩሉ ክምህረኩም፣ ዝነገርኩኹም ዘበለ እውን ከዘክረኩም እዩ። ዮሃንስ 14:26። ጸጋ ጐይታና የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምስ ኩላትኩም ይኹን። ተወሳኺ ጥቕስታት፣ ኣምላኽነት ኢየሱስ ክርስቶስ እዩ ክገልጽ። ግዜና ይኣክል ኣሎ። እቲ ግዜ ኣብ ዝጸናሕናዮ ኣርእስቲ፣ ሕቶ፣ ርእይቶ፣ ተወሳኺ ሓሳባት ተሎ፣ እቲ ግዜ ናይ ጉባኤ፣ እቲ ግዜ ናይ ጉባኤ። ኣነ፣ ኣቦይ መሪጌታ። ኣቤት። ኣብዚኣ ዘይበረሀትለይ ኣላ፣ ንእሽተይ ክሓትት። ሕራይ፣ እግዚኣብሔር ይግለጸልና። ኣሜን። ኩላና። ኣብዚ ናይ ምስጢረ ስላሴ እያ። እወ። እንታይ ይብል? ንምስጢረ ስላሴ ብምሉእ ኣእምሮኻ ክትርድኦ ምፍታን ንውቅያኖስ ሙሉእ ናብ ሓንቲ ንእሽቶ ጭልፋ ከተዕርቆ ከም ምፍታን እዩ ይብል። ዝቁፀር ይብል። እወ። ኣብታ ካልአይቲ ከዓኒ ንምስጢር ስላሴ ከም ዝግባእ ዘይፈልጦ ሰብ ኣብዚ ምድሪ እዚ ክርስትያናዊ ናብራ ንምንባር ዝኽእሎ ግቡእ ትምህርትን ኣርኣያን ዘይረክብ ሰብ እዩ ይብል ኣሎ። እወ። ሕጂ እዚ ጥቕስታት ንምሃሮ ዘለና ከጠቓልሎ ኣይክእልን እዩ ማለት ድዩ? ኩሉ ብምሉኡ ምስጢረ ስላሴስ እዚ ንነብረሉ ዘለና ምስጢራት፣ እዚ ንነብረሉ ዘለና፣ እዚ መዓልታዊ ንነብረሉ ዘለና ናብራስ ካብቲ ምስጢራት ስላሴ እዩ። እወ፣ ይሰማዕ ኣሎ። እወ፣ ከምኡ ክብል ከሎሲ እንታይ ኣይውዳእን እዩ ማለት ድዩ? ከምዚ ንዕኡ ክፈልጦ እየ ኢልካ ምሕሳብ ከዓ ሓንጎል ኣእምሮኻ ምንዋፅ እዩ ክብል ከሎሲ እወ። ይነግረና እንደ የለን ዘርዚሩ። እወ፣ ኣብ መእተዊና እንታይ ኢልና ነርና? ሃዋርያ ጳውሎስ ሲ ዘርዚሩ ምስ መሃሮም፣ እወ። እቲ ንሱ ክምህሮ ዘይክእል፣ ንሱ ክበጽሖ ዘይክእል መገዲ ከዓ ይገልጸሎም ነይሩ ማለት እዩ። እንታይ ኢሉ እዩ ዝገልጸሎም? እታ ጥቕሲ፣ እንድሕር ተመሊሽና ርኢናያ፣ ኩሉ ነገር ምስ መሃሮም ናብ መንፈስ ቅዱስ የማዕቕቦም ነይሩ እዩ። ሓንቲ ጥቕሲ ኣንቢብና ነርና፣ ምናልባት፣ እንድሕር ዘኪርናያ ኩላህና፣ ኣምላኽ ኣቦ ጎይታናን መድሓኒናን ኢየሱስ ክርስቶስ ኢሉ እዩ ጀሚሩ ሃዋርያ ቅዱስ ጳውሎስ። መንፈስ ጥበብን መንፈስ ምርዳእን ክህበኩም እሞ፣ ነቲ ዓሚቑን ምስጢርን እግዚኣብሔር ከዓ ክትርድእዎ፣ ማለት ንምስጢረ ስላሴ ብኢደይ ከይጨበጥኩ ብዓይነይ ከይረኣኹ ኢሉ ምባልሲ ንስላሴ ምኽሓድ እዩ። ምኽንያቱ ንብረት ሳንዱቕ ንንብረት ይውስኖ እምበር ንብረት ንሳንዱቕ ኣይውስኖን እዩ ኢሉ። ሕጂ እቲ ንምሃሮ ዘለና እቲ ብዓቕምና ክርዳኣና ዝኽእል ምስ ተረዳእና፣ ነቲ ምስጢረ ስላሴ ክንርድኦ ግን እንታይ የድልየና? ጸሎት የድልየና። ልክዕ ከምቲ ሃዋርያ ጳውሎስ ንደቀ መዛሙርቱ ዝጽልየሎም ዝነበረ ማለት እዩ። ሕጂ ብሰብኣዊ ዓቕሚ ወይ ብስጋዊ ስነ ፍልጠት ክብጻሕ ከም ዘይክእል፣ በቲ ናይ ቃል እግዚኣብሔር መሪሕነት፣ በቲ ናይ መንፈስ ቅዱስ መሪሕነት እምበር ብጥበብ ሰብ ብዓቕሚ ስጋ ክብጻሕ ከም ዘይክእል እዩ ዘጠንቅቐና ዘሎ ማለት እዩ። ተንኪፈያ ኸውን ተስፋ ገብር። ብመንፈስ ቅዱስ እዩ ማለት እዩ። ብምግላጽ መንፈስ ቅዱስ፣ ዋላ ጎይታና የሱስ ክርስቶስ ክብሎ እንከሎሲ፣ ሎሚ ሕጂ ብዙሕ ዝብሎ ነይርኒ፣ ግን ክትሕዝዎ ስለ ዘይከኣልኩም፣ ሕጂ ክትሕዝዎ ኣይትኽእሉን ኢኹም። እቲ መንፈስ ቅዱስ ምስ መጸ ግን ንኹሉ ነቲ ዝተምሃርኩሞ ከዘክረኩም እዩ እንዳበለ ይገልጸሎም ነይሩ ማለት እዩ። ኣምላኽ ጎይታና የሱስ ክርስቶስ ኣቦ ክብሪ ብፍልጠቱ መንፈስ ጥበብን መንፈስ ምግላጽን ምእንቲ ክህበኩም እሞ ኣዒንቲ ልብኹም በሪሁ ተስፋ ጽውዕኡ እንታይ ምዃኑ፣ ሃብቲ ርስቲ ኣብ ክብሩ ኣብ ቅዱሳን እንታይ ምዃኑ ክትፈልጡ እጽሊ ኣለኹ። እቲ ዝመሃር ምሂርዎም እዩ ማለት እዩ። እቲ ንሱ ክገብሮ ዝግብኦ ምስ ነገሮ ግን ንዓኣቶም ዝያዳ ዘብርሃሎም ብፍልጠቱ መንፈስ ጥበብን መንፈስ ምግላጽን ምእንቲ ክህበኩም እዩ። ዲያቆን እስጢፋኖስ፣ ምስ 12 ሃዋርያት ኣይኮነን፣ ምስ 72 ኣርድእቲ ኣይነበረን። ግን ምስጢረ ሰማያት ተገሊጹሉ፣ ምስጢረ ስላሴ ተገሊጹሉ ማለት እዩ። በታ ዝረኣያ ኸዓ መስኪሩ ማለት እዩ። ስለዚ ቤተ ክርስቲያን ኩሉ ግዜ ሰኣለነ እስጢፋኖስ ሰማዕት፣ ዲያቆን ቀዳሜ ሰማዕት ዘነጸርከ በግህደት ምስጢረ ስላሴ ዘበሰማያት እንዳበለት ኩሉ ግዜ ትዝክሮ ማለት እዩ። ስለዚ እቲ ምግላጽ፣ እቲ መጽሓፍ ቅዱስ ምስ ተማሃርና ብርድኢት መንፈስ ቅዱስ እምበር ብፍልስፍና ወይ ብስጋዊ ዓቕሚ ክንበጽሖ ከም ዘይንኽእል፣ ክንበጽሖ ኢልና ኸዓ ክንፍትን ከም ዘይብልና ማለት እዩ። ተረዲኣትኒ። የቐንየለይ። ቃለ ህይወት የስምዓልና። ኣሜን። ኣሜን። ንኹላህና ቃለ ህይወት የስምዓልና። ሕራይ፣ ዝኾነ ሓሳባት ተሊ ክሳብ ዝበፂሕናዮ ዘለና? ኣነ ኣቦና ሓንቲ ላትኒ ሕቶ። ሕራይ። እሳ ኸዓ ኣብታ 2.4 ሰለስትነት እግዚኣብሄር እንድያ። ሕጂ ብቐዳማይ ስለ ዝሓተትኳስ ሕጂ ክትግለጽ ትኽእል ድያ ዋላ ክንጸንሕ ንኽእል ኢና? I don't know። ኣብታ ሓምሸይቲ ኺዱ ንኹልኹም ኣህዛብ ብስም ኣብ ወልድ መንፈስ ቅዱስ እናጠመቅኩም፣ ዝኣዘዝኩኹም ኩሉ ክህሉ ክገብሩ ክህሉ ከዓ ክሕልዉ እናመሃርኩም ደቂ፣ እወ፣ ክሕልዉ ከዓ እናመሃርኩም ደቂ መዛሙርተይ ግበርዎም። ሕጂ እዚኣታ ኣብ ወልድ መንፈስ ቅዱስ ኢልኩም ኣጠምቁ ኣትብል ዘላ ምሽ? እወ። ሕጂ ኣብታ ሓደ መዓልቲ ሓቲተ ነይረ፣ ናይ ጎይታና ኢየሱስ ክርስቶስ ግን ዲፈረንት እዩ ኢልኩምኒ ነይርኩም እሞ፣ ምስዚኣ ትኸይድ ድያ ዋላ ክንጸንሕ ኢና? ኣብ ዳሕራይ ጥምቀት ክገልጻ ኢልኩምኒ ነይርኩም። ኦኬ፣ ኣብቲ ምስጢረ ጎይታና ኢየሱስ ክርስቶስ ሲ፣ እወ። እወ። ንቕድሜና ኣላ። እታ ምስጢረ ስላሴ ደድሕሪያ ኣላ፣ ደድሕሪያ ክትመጽእ እያ። ኦኬ፣ እሞ ደሓን ንጸንሕ፣ ምስጢረ ንጸንሕ። ስላሴ። እሺ። ንጥምቀት Thank you፣ እንተኾይና ኣቦና። ጥምቀት ኣብታ ናይ ጥምቀት ክንሪኣ ከይተሓወሳና ምእንቲ። እሺ፣ እሺ። ሕራይ። Thank you። ሕራይ፣ ካልእ ዘለና ሓሳባት? ሕራይ፣ እቶም ኣብ መጀመርታ ዝነበርኩም፣ ሰሚዕኹሞም ኢኹም። ኣቦና ኣበይ ቀሺ ወልደ ትንሳኤ ማእኸልና ኣለዉ። እተን ዘለዋና ግዜ ኸዓ ናይ ቃለ ምዕዳንን ጸሎትን ገይሮም ክዓጽውልና እዮም። ቅድሚኡ ዝኾነ ሕቶ፣ ርእይቶ፣ ተወሳኺ ሓሳብ ተልዩ ግን ንጉባኤ ቅድም ዕድል ሃበለይ ይብሉኒ ኣለዉ ኣቦና። ንእሽተይ ሕቶ ዘላህንስ ኣብዚ ተወሳኺ ጥቕስታት እንዳበለ ዝህቦ ሲ እወ። ንኹሉ ነቲ ዝተምሃርናዮ ድገልጽ ድዩ ዋላ ነቲ ንኣብነት ሕጂ ሓድነት እግዚኣብሔር ኢሉ መጨረሻ ምስ በለ ብድሕሪኡ ተወሳኺ ጥቕስታት ኢሉ ብዙሕ ጥቕስታት ሂቡና ኣሎ። እወ። ሕጂ ተን ጥቕስታት ሲ ንየናይ ዝገልጻ እየን? ንኹላ ነቲ ብቅድሚት ዘሎ ተምሃርናዮ ድዩ? ንምስጢረ ስላሴ? ነታ ሓድነት ትብል ዘላ፣ ነታ ኣርእስቲ ቅድሚኣ ዘላ፣ እወ። ንዓኣ ዝምልከታ እየን። ምኽንያቱ ብኹሉ ኩርናዓት ምእንቲ ኣስፊሕና ክንሪኦ፣ እወ። ሰብሲ እተሓወሶ እዩ። እግዚኣብሔር ሓደ እዩ ክትብል ጸኒሕካ፣ ሰለስተ እዩ ክትብሎ ከለኻ ኩሉ ግዜ ንምርድኡ ይጽገም እዩ። ብዙሓት ከዓ ኣብኡ እዮም ተዓንቂፎም ማለት እዩ። ሕጂ ኣብቲ ሰለስተ ክጸንሕ ስኢኑ፣ ኣብቲ ደቂሱ ጠምዩ ደኺሙ ይብለና ንጎይታ የሱስ ክርስቶስ። መሊሹ ከዓ በቲ ከዓ ነፋሳትን ማዕበላትን ገኒሑ ከዓ ኣህዲእዎም ይብል። በቲ ደኺሙ ጸፊዖሞ ይብል። በቲ ከዓ ምዉታት ኣተንሲኡ ይብል። ሕጂ ተሓወሶ እዩ ሰብ ማለት እዩ። ኦኬ። ሕጂ ንኣብነት እዛ ቁፅሪ 4 ሃይላይት ገይረያ ዘለኹ፣ እግዚኣብሔር ንርእሱ ከም ሰለስተ ዝገለጸሉ ናይ ብሉይ ኪዳን ጥቕስታት ኢሉ ኣሎ ማለት እዩ። ሕጂ እዘን ኩለን ጥቕስታት እዚአን ኣብዚ ዘለዋ ካብ ኢሳያስ 6 ጀሚሩ ክሳብ ራእይ ዮሃንስ 4:8 ዘሎ ብዛዕባ ሰለስትነት ናይ እግዚኣብሔር እዩ ዝገልጽ። ኦኬ። ምክንያቱ ኢሳያስ 6:3 እንታይ እያ ትብል? ቅዱስ፣ ቅዱስ፣ ቅዱስ ይብሉ እቶም መላእኽቲ ማለት እዩ። ሰለስተ ግዜ ቅዱስ ይብሉ። እግዚኣብሔር ጸባኦት ኩላ ሰማያትን ምድርን ብኽብሩ መሊኣ ኣላ እንዳበሉ ከመስግኑ ከለዉ ቅዱስ፣ ቅዱስ፣ ሓደ ግዜ ቅዱስ ወይ ክልተ ግዜ ቅዱስ ኢሎም ስቕ ይብሉ ይነበሩን ማለት እዩ። ስለዚ እዚ ኣብ ብሉይ ኪዳን ዝነበረ ምስጋና ናይ መላእኽቲ ኣብዚ ራእይ ዮሃንስ መወዳእታ 4:8 ዝብል ዘሎ ከዓ ልክዕ ቅዱስ፣ ቅዱስ፣ ቅዱስ እግዚኣብሔር ንዓኻ ኣምልኾ፣ ስግደት፣ ውዳሴ፣ ክብሪ ይግባኣካ እዩ እንዳበሉ ብዛዕባ ተሰጋውነቱ ከዓ ተሓሪድካስ ብደምካ ሰባት በጂኻ ኢኻ ክብል ከሎ ከዓ እዚ ከዓ ንተሰጋውነቱ ዝምልከት ይኸውን። ስለዚ እቲ ተወሳኺ ጥቕስታት ክብል ከሎ ኣብታ ትሕቲ ርእስቲ ዘለው ነታ ልዕሊኣ ዘላ ኣርእስቲ ጥራይ ዝገልጹ እዮም ማለት እዩ። ኦኬ፣ thank you። የስማዓልና። ኣሜን። እዋ። ኣቦና ምስኣ ትኸይድ ስኒ እቲ መጀመርታ ክትንብል ከለና ኣብዚኣ ትምህርቲ ምስጢረ ስላሴ፣ ምስጢረ ስጋዊ፣ ምስጢረ ጥምቀት፣ ምስጢረ ቁርባን፣ ምስጢረ ትንሳኤ ሙታን። ሰሚዕኩምኒ? እወ እወ። ይስማዕ ኣለኹ? እወ። እወ፣ ይስማዕ ኣሎ። ምስጢረ ትንሳኤ ሙታን። እወ፣ እዚአን ሓሙሽተ ሂብኩምናስ ሕጂ ኣብቲ እዚአን ምስጢረ ስላሴ፣ ትምህርቲ ኣምልኾ፣ ትምህርቲ ድሕነት፣ ትምህርቲ ሓድነት፣ ትምህርቲ ትሕትነት፣ ትምህርቲ ትእዛዝ፣ እዚአን ሲ ናብታ ምስጢረ ስላሴ ድያ ትኸይድ ዋላ ናብ ኩለን ናብተን ሓሙሽተ እያ ትኸይድ? ኣብታ ምስጢረ ስላሴ እያ። እዚአን ጥራይ ማለት እዩ። ናይ ምስጢረ ስላሴ ጥራይ ማለት እዩ እዚኣተን። ንዓኣ ጥራይ ማለት እዩ። ምክንያቱ ከምኣ እንዳበለት እዩ ዝገልጽ ዘሎ። ዋላ ተመሊሽና ክንርእየን እሞ፣ ምስጢረ ስላሴ ትምህርቲ ኣምልኾ እዩ ኢሉ ሓደ። ምስጢረ ስላሴ ትምህርቲ ድሕነት እዩ። ምስጢረ ስላሴ ትምህርቲ ሓድነት እዩ። ምስጢረ ስላሴ ትምህርቲ ትሕትና እዩ። ምስጢረ ስላሴ ትምህርቲ ተኣዝዞ እዩ። እዚአን ሕጂ ኣብ ምስጢረ ስላሴ ጥራይ ኢና ዘለና ማለት እዩ። ናብ ምስጢረ ስጋዌ ሰገርናን ኣለና። ኦኬ፣ ቴንክ ዩ ኣቦና። ሕራይ ስለ ቃላት ከነንብቦ ከለና ጽቡቅ ጽቡቅ፣ እግዚኣብሔር ይመስገን። ሕራይ። ኣብዚኣ ኸ ኣቦና። ኣቤት። ሰላም ከመምስሎም ኣብታ ናይ ወእግዚኣብሔር ኣምላኽና ከምቲ ናይ ሳሙኤል ሲ ካልኣይ ሳሙኤል ድያ ቀዳማይ ሳሙኤል ታስተኻኽልዋ ድበልኩምና? ካልኣይ ሳሙኤል እያ። ካልኣይ ሳሙኤል። ካልኣይ ሳሙኤል። እሺ፣ ኣትዩ። እታ ሙ ጥራይ ሞ ስለ ዘላ ንዓ ጥራይ ሙ። እወ፣ ሳሙኤል ሳ ጽሒፈ እየ። ቃል ህይወት ዘስማዕኹምና ኣቦና። ኣሜን። ቃለ ህይወት የስማዓልና ንኩላህና። ኣቦና ናብ ቃለ ምዕዳን ገይሮም ክዓጽውልና ናብ ህይወት የስማዓልና ኣቦና። ኣሜን። ንኩላህና ቃለ ህይወት የስማዓልና። ኣቦና ብቀሺ ወልደ ትንሳኤ ናብ ኣውደ ምህረት ይዕድም። ሕራይ ደጊምና ከመይ ኣምሲኹም? እግዚኣብሔር ይመስገን ኣቦና። ሕራይ እግዚኣብሔር ኣምላኽና ዝተመስገነ ይኹን። ኣሜን። ዝተምሃርናዮ ብዛዕባ መጽሓፍ ቅዱስን ከምኡ እውን ብዛዕባ ምጅማር ምስጢረ ስላሴን ኣቦና ኣቦይ መርጌታ ብስእሊ ናይ ቤተ ክርስቲያን ገሮም ካብ መሰረት ክሳብ ኣዕኑድ፣ ካብ ኣዕኑድ ክሳብ ናህሲ ኩሉ ኣርእዮምና ኣለዉ እሞ ብዓይኒ መንፈስ ርኢና ድማ ንሕና እዚ ምስጢራት እዚ ተረዲእና፣ ነዚ ምስጢራት እዚ ኣጽኒዕና ሒዝና ኣብታ መሰረታ መጽሓፍ ቅዱስ ዝኾነ ቤተ ክርስቲያን ወይ እምነት ጸኒዕና ክንነብር ድማ እግዚኣብሔር ይሓግዘና። ሓቂ እዩ፣ እዚ ክንምሃሮ ዘምሰና ምስጢረ ስላሴ ቀሊል ነገር ኣይኮነን። ብሓሳብ ደቂ ሰባት፣ ብኣእምሮ ደቂ ሰባት፣ ብጥበብ ደቂ ሰባት ዝፍታሕ ኣይኮነን ወይ ድማ ዝብጻሕ ኣይኮነን። ከምዚ ፍራክሽን ማቴማቲክስ ከምኡ ገርካ እውን ዝፍታሕ ኣይኮነን። ሃዋርያ ጴጥሮስ ሲ ኣብ ካልኣይ መልእኽቱ ምዕራፍ 1 ፍቕዲ 21 እንታይ ኢሉ? ትንቢት ሲ ቅዱሳት ሰባት እዮም ብመንፈስ ቅዱስ ተመሪሖም ካብ ኣምላኽ ተዛረብዎ እምበር ከቶ ብፍቓድ ሰብ ኣይመፀን። እቶም ነዚ ቃል እዚ ዝፀሓፍዎ ሰባት ካብ ርእሶም ዘይኮነ እንታይ ደኣ ብምግላጽ መንፈስ ቅዱስ እዮም ጽሒፎሞ እሞ ንሕና ድማ ናይ ስላሴ ሓድነት ናይ ስላሴ ሰለስትነት ድማ ከምቲ በቦና ክንገረና ዘምሰየ ብመንፈስ ቅዱስ ብሓይሊ ኣምላኽ ብሓይሊ ጸሎት ኢና ክንበጽሖ ክንርድኦ ንኽእል እሞ ንዓይ ንዓኻትኩም ምስጢሩ ዝገልጽ መንፈስ ቅዱሱ ክልእኸልና እሞ ኩሉ ንምሃሮ ድማ ንድሕነትና ኩሉ ንምሃሮ ድማ ንኽብሪ ኣምላኽ ኩሉ ንምሃሮ ድማ ንመንፈሳዊ ዕብየት ኮይኑ ገጽ ኣምላኽ መርኣይ ክኾነልና ናይ እግዚኣብሔር ኣምላኽና ሰናይ ፍቓዱ ይኹነልና። ኣሜን። ብጸሎት ክንዓጹ ሓንሳብ ንጸሎት ኩልና ሓፍ ንበል። እስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ቅዱስ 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 እግዚኣብሔር ኣምላኽና ዝነበርካ ዘለኻ ንኹሉ ኣሕሊፍካ ድማ ንዘለኣለም ዓለም እትነብር ኢኻ እሞ ካብ ምስራቅ ክሳዕ ምዕራብ ካብ ሰሜን ክሳዕ ደቡብ ስምካ ንዘለኣለም ዓለም ዝተመስገነ ይኹን። ኩሉ ምስጋና፣ ኩሉ ኣምልኾ፣ ኩሉ ክብሪ፣ ኩሉ ቅድስና ድማ ንዓኻ ይኹን። ንዓና ድማ ካብ ቅድስናኻ ቅድስና፣ ካብ ረድኤትካ ረድኤት ክትከፍለና ድማ ንምዕቆበካ ኣሎና። እቲ ኩሉ እንመሃሮ ድማ ኣምላኽና ነቲ ቃል ፈሊጥና ንዓኻ ከፍልጠና ደኣ እምበር ጥቕሲ ብጥቕሲ ምስ ሰባት ክንካትዓሉ፣ ጥቕሲ ብጥቕሲ ድማ ምስ ሰባት ክንማጎተሉ ዘይኮነስ እንታይ ደኣ ነቲ መጻርርትና ዲያብሎስ ተማጒትና ረቲዕና ናባኻ ዘጥብቐና፣ ኣባኻ ኣብ ጉንዲ ወይኒ ጠቢቕና ድማ ፍረ እንፈሪ ሰባት ክንኮነሉ እስኻ ርድኣና። ነቶም ኣብዚሖም ዝሃብዎም ኣብዚሖም ድማ ይደልይዎም ይሓትዎም ተባሂሉ እዩ እሞ እቲ ብዙሕ ቃልካ ንምሃሮ ዘለና ብዙሕ ክንፈርየሉ ኣብ ንሕተተሉ ድማ ብዙሕ ፍረ ኣምላኽና ካባኻ ካባና ዝረኽበሉ ክኸውን ድማ እስኻ ርድኣና። ነዚ መኣዲ ህይወት እዚ ስለ ዝሃብካና ነመስግነካ። ነቶም ዘይብሎም ክትበልና ድማ ንልምነካ። እዚ ብዓለምና ውሪዱ ዘሎ ሕማም ድማ እግዚኣብሔር ኣምላኽና ንስኻ ርሒቕካ ፈውሰ ምሕረትካ ለኣኸልና። ኣብ ክንዲ ብማዕዶ ኩልና ዓበይትና ንኣሽትና ምስ ደቅና ኣብ ሓደ ኣብቲ ቅዱስ ቦታኻ ኮይንና ንኣምልኾ ንምስጋና ንንስሓ ንቁርባን እንተኣኻኸበሉ ግዜ ድማ ኣምጽኣልና። እዚ ሎሚ ጀሚርናዮ ዘለና ስደትካን ስደት ኣዴኻን ናብ ግብፂ እንዝክረሉ ዘለና መዓልቲ ድማ ስደትካ ስደት ኮይኑ ኣይተረፈን። ስደትካ ምምላስ ነርዎ እሞ ንስደትና ድማ ምስዳድ ዘይኮነስ ምምላስ ክትገብረልና ድማ ንልምነካ። ቅዱስ እግዚኣብሔር ኣምላኽና መዓት ኣቑረልና፣ ምሕረት ኣውርደልና። ወዲ ሰብ ድማ መወዳእቱ እንተጸበቐ እሞ መወዳእታ ኩልና ድማ ኣጸብቐልና። ኩሉ ሒዝና ንዓኻ ተደሒዝና፣ ኩሉ ሃልይና እስኻ ተዘይሃሊኻና፣ እናበላዕና ጥሙያት፣ እናሰተና ጽምኣት፣ ተኸዲንና ከለና እውን ቆረርቲ ኢና ንኸውን እሞ፣ ንስኻ ኣብ ውሽጥና ክትህሉ፣ ንስኻ ኣብ ውሽጥና ክትነግስ፣ ንዓኻ ዘንግስ፣ ንዓኻ ዘቐምጥ ልቢ ክህልወና ድማ መንፈስ ቅዱስካ ልኢካ ውሽጥና ኣጽርየና፣ ቀድሰና፣ ኣንጽሃና፣ ባርኸና ድማ። ንዝዓረፉ ኩሎም መንግስትኻ ኣውርሰልና። ሓዚኖም ንዘለዉ ኣጸናንዓልና። ተጨኒቖም ዘለዉ ኣርህወሎም። ብስጋ ብነፍሲ ዝተኣስሩ ፍትሓዮም። ፋሕ ዝበሉ ኣክቦም። ጠምዮም ጸሚኦም ዘለዉ ድማ ንስዓዮም። በዚ ሕማም እዚ ኣብ ሙሉእ ዓለም ብናብራ ብዕለታዊ እንጀራ ተጨነቑ። ዝጸወቦም ድማ ብምልዮናት ህዝቢ ኣለዉ እሞ፣ እግዚኣብሔር ኣምላኽና፣ ንስኻ ግና ከም ሓደ ሰብ ገርካ ክትምግቦም፣ ከም ሓደ ሰብ ገርካ ድማ ጸበባኦም ናብ ራህዋ ክትቅይር ትኽእል ኣምላኽ ኢኻ እሞ፣ ስለ ኩሎም እተጨነቑ ናባኻ ነማዕቕቦም ኣለና። ንሕና ኣብልናን እስኻ ኣለካ እሞ፣ ንዘለካ ኣምላኽ ንሓተሎም ኣለና። ናብ ዘለካ ኣምላኽ ድማ ነማዕቕቦም ኣለና። ናብ ዘለካ ኣምላኽ ድማ ንጠርዓሎም ኣለና እሞ፣ ቆላሕ በለልና እግዚኣብሔር ኣምላኽና። ንዓና ምሉእ ዘለና ድማ ናህና ዘይኮነስ ናትካ ምዃኑ ፈሊጥና ድማ ኣመስገንቲ ግበረና። ዝወለድናዮም ኩሎም ድማ ባርኸልና። ንዓኻ ዝኾኑ ግበረልና። ተማሂሮም ዓብዮም ንዓኻ ዘገልግሉ፣ ንዓኻ ዝፈርሑ፣ ብንስሓ ብቁርባን ዝነብሩ ውሉድ ከነዕቢ ድማ እስኻ ሓግዘና። ቅዱስ እግዚኣብሔር ኣምላኽና፣ ሰላማዊት መዓልቲ ውዒልካና ኢኻ ነመስግነካ። ሰላማዊት ለይቲ ድማ የሕድረና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማይታትን ጸሎት ኣይትፈለየና። ከምቲ ንሃዋርያት ዝምሃርካዮም፣ ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ኣብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ይፍታሕ ወይስረይ እግዚእነ አምላክነ ወመድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ጥሩራን ጻድቁ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስክልዋን ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ኣብ ዝመጽእ ድማ ሓልወና፣ ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ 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 ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን። ስለ ኩሉ እግዚኣብሔር ምስጋና ይብጽሓዮ። ብሩኽ ምሸት ይግበረልና። ለይቲ። ኣሜን። ቃለ ህይወት የስማዓልና ኣቦና። ቃለ ህይወት የስማዓልና ኣቦ ቀሺ። ቃለ ህይወት እግዚኣብሔር ተመስገን። ብሩኽ ምሸት። ደሓን ሕደሩ። ደሓን ሕደሩ። ደሓን ሕደሩ። ቃለ ህይወት የስማዓልና። ብሩኽ ለይቲ። ኣቦና። ኣሜን። ሰላም ለይቲ ይግበረልና። ደሓን ሕደሩ ኣቦና። ኣቦና። ቃለ ህይወት የስማዓልና። ተመሃርናዮ ከዓ ግብሪ ከነውዕሎ ከዓ ኣምላኽ ይሓግዘና። ኣሜን፣ ኣሜን፣ ኣሜን።